ሰላም ሰላም፣ ኣብ ዝተፈላለየ ኩርናዓት ዓለምና ኮይንኩም መደብና ሲኔማ ሰመረ ትከታተሉ ዘለኹም ከመይ ቀኒኹም? ክቡራት ተዓዘብትና፣ ሎሚ ድማ ብፍልይ ዝበለ እየ መፂአኩም ዘለኹ። ምኽንያት መምፅኢተይ ከዓ እቶም ኩልና ኣፍቀርቲ ስፖርት ሎሚ ዕለት 26 ኣብ ቸቸራ ንእሽተይ ዝኽፈት መደብ እየ ናብኡ ከብለኩም። እቲ መደብ ዕላምኡ ከዓኒ እቶም ካብ ወፃኢ ሃገር መፂኦም ዘሎ ገዳይም ተፃወትቲ ምስ ናይ ኣብዚ ሃገር ዝፀንሑ ገዳይም ተፃወትቲ ናይ ምሕዝነት ፀወታን ኩሉ ምትሕቑቓፍን ዘለዎ ምዃኑ ርዱእ እዩ። ስለዚ እቲ መደብ ከመይ ይመስል፣ እንታይ ይመስል ከዓ ሓደ ብሓደ ናባኹም ከብሎ እየ። ብፍላይ እቶም ድሌት ናይ ስፖርት ዘለኩም ከዓኒ እዚ መደብ እዚ ከይሓልፈኩም ሲኔማ ሰመረ ይኹን ምርጫኹም። ክቡራት ተዓዘብትና፣ እሞ ንኺድ ዶ? ንእቶ ናብ ስታድዩም ንዑና ይበሉ። መምህር ሞሳዝጊ ገዛኢ ይበሃል። ዕላማ እዚ መደብ እዚ ኣዝዩ ዓብዪ ዕላማ ሒዙ እዩ እዚ መደብ ተሰሪዑ ዘሎ። ብተመሳሳሊ ኣብ ዝተፈላለዩ ዓመታት ከምዚ ከነካይድ ጸኒሕና ኢና። ኣብ መንጎ ዘን ናይ ጥዕና ጋንታታት ገዳይም እሞ ኸዓ ታሪኻውያን ዝኾና ጋንታታት ቺፖሊኒ፣ ኣልታሕሪር፣ ሜሎቲ፣ ኣዱሊስ ከምኡ ኸዓ ኤልፓ። ስለዚ እዚኣተን መቐናቕንቲ ዝነበራ ናይ ነዊሕ ዓመት ተመክሮ ዘለወን እዩ። ኪኖ እዚ ኸዓ ክፃወቱ ዝኽእሉ ኣብ ካልእ ጋንታታት ዝነበሩ እውን ኣይጎሰናዮምን። ኣብዚ መደብ ከዓ ምስ ዘን ጋንታታት እዚኦም ኣትዮም እውን ክፃወቱ ከም ዝኽእሉ ከዓ መምርሒታትን ሕግታትን ኣውፂና። ድሮ ከማን ብዙሕ ተፃወቲ ኣብተን ጋንታታት ተጠርኒፎም ኣብ ምፅዋት ይርከቡ ማለት እዩ። ነናተን ዓቕሚ ሒዘን ውድድር ኣለወን። ከም ማሕበር ተጠርኒፈን ከዓ ናተን ናይ ውድድር መደብ ኣውፂአን ይኸዳ እየን። ከም ማሕበር ተቆይመን ከማን ገንዘብ እንዳዋፅኣ እቶም ዝፃወቱ ብሓባር ኮይኖም በብጋንተአን መደብ ተታሒዙለን ውድድር ከካይዳ ፀኒሐን እየን። ካብ ግዜ ናብ ግዜ ከዓ እንዳደልደላ ከዳ ኣለዋ። ብዙሕ ውድድራት ቅድሚ ሕጂ ካይድና። ናይ ሎሚ ዓመት ውድድር ካብቲ ናይ ዝሓለፈ ፍሉይ ዝገብሮ ኩለን ጋንታታት መፃወቶም ዝነበሩ ካብ ሙሉእ ዓለም ዝተዋፅኡ ገዳይም እሞ ከዓ ሌጀንድ ዝኾኑ ኣሎ። ንምጥቃስ ዝኣክል ከም በዓል ኣማኑኤል ዓቴ፣ ከም በዓል ሙሴ ኣዲባዳ፣ ከምኡውን ካልእ መሰልቶም ንኣሽቱ ኣብ ሰለስተ ጀነሬሽን ዝተሓቕፉ እሞ ከዓ ዝተፃወቱ ቅድሚ ሕጂ ኣብ ዝተፈላለየ ሃገራዊት ጋንታ ምስ ዓበይቲ ጋንታታት ተፃዊቶም ሃገራዊት ጋንታ ብዝተፈላለየ ምኽንያት ከዓ ኣብ ወፃኢ ሃገር ዝነብሩ ዘለዉ እዮም። እዚኦም ብሓደ ሓንቲ ማሕበር፣ ማሕበር ምትእኽኻብ ስፖርታውያን ኤርትራ ብዝብል ሓንቲ ማሕበር ኣዳልዮም እዮም ተኣኻኺቦም መፂኦምና ዘለዉ። ኣብዚ ከዓ ሱታፌ ገዳይም ስፖርታውያን ንምዕባለ ስፖርት ኣብ ትሕቲ ዝብል ቴማ ነዚ መደብ ከዓ ከነካይዶ ተቐሲብና ኣለና። ሕጂ እቲ ውድድር ሎሚ ከም መኽፈቲ ክካየድ እዩ። ዕላማ ናይዚ መደብ ከዓ ሓደ እቲ ናይ ቀደም ተፃወቶ ዝነበሩ ብሓደ ኣኻኺብካ እቲ ተዘክሮ ምሕዳስ ልዕሊኡ ይብሎ፣ ኪኖቲ ንጥዕና ስፖርት ንጥዕና እንብሎ እዚ ዕላማ ሒዙ ከይድ ኣሎ። ብዓብዩ ከዓ ካብዚ ናበይና ክንከይድ እንድሕር ኢልና ካብዚ ነቶም ተካእቲ ተወለዶ ከዓ ተመክሮ ምትሕልላፍ እዩ እቲ ቀንዲ ዕላምኡ። ተካኢ ወለዶ እንድሕር ደኣ ተመክሮ ካብ ላዕሊ ካብ ቀደም መፃወቲ እዚኦም እዮም ነይሮም፣ ከምዚ ነይሩ፣ ሃገራዊት ጋንታ እዚ ታሪክ ነይርዋ፣ እዚ ዓወት ዝነበራ ሃገራዊት ጋንታ እያ ተባሂሉ እሳቶም እውን ቅዱስ ቅንኢ ሓዲርዎም እውን ነቶም ተካእቲ ካልእ ተመሳሳሊ ናይ ኣስተምህሮ መደባት እውን ክንሰርዕ ኢና። ብዓብዩ ግን እቲ ዕላማ ኣዝዩ ዓብዩ እዩ። ኪኖ እዚ ከዓ እዛ ትምስረት ዘላ ሃገራዊት ጋንታ ከዓ እንታይ ትመስል ኣብኡ እውን ናቶም ኢንፑት ገለ ዘረባ እውን ክመፅእ እዩ። ኣብኡ እውን ናቶም ብዓቕሞም ከበርክትዎ ዝኽእሉ፣ እዚ ኩሉ ሰብ ዓቕሚ ሰብ ቀሊል ኣይኮነን፣ ናይ ነዊሕ ተመክሮ ዘለዎ እዩ። መብዛሕትኡ እዘን ኣብ ኣስመራ ዘለዉ ናይ ገዳይም ጋንታታት ከዓ ካብቲ ዓንኬል ናይቲ ስፖርት ከይወፁ ኣብ ምስልጣን፣ ኣብ ምሕደራ ናይ ጋንታታት፣ ከም ኮሚቴ ኮይኖም ኣብ ፌደሬሽናት ዝነጥፉ ዘለዉ እዮም። ስለዚ እዚ ኩሉ ሃብታም ተመክሮ ተዋህሊሉ ሓደ ውፅኢታዊ ዝኾነ ስራሕ ክስራሕ ኢልና ንሓስብ። ምክንያቱ እዚ ከዓ ምስ ፌደሬሽን ምስ ኮሚሽን እንዳተፃመድካ እቲ ተመክሮኻ ኣብ ምትሕልላፍ እውን ክስራሓሉ ይከኣል። ምክንያቱ ፌደሬሽን እውን ተበጊስሉ ኣሎ፣ ምስኡ እውን ርከብ ጌርና ኣለና። ብዓብዪ ግን ኣብ ትሕቲ ጽላል ኮሚሽን ስፖርት ኤርትራ ተማእኪሉ እዩ እዚ ውድድር ተሰሪዑ ዘሎ። ኣብዚ ሃገር ዓቕሚ ኣሎ፣ እቲ ፖቴንሻል ኣሎ። ኣብዚ ዘጠራጥር ነገር የለን። እንታይ እቲ ሕጂ እቲ ቀጻሊ ዝኾነ ውድድራት እንድሕር ተገይሩ፣ ሃገራዊት ጋንታ ብግቡእ ካብ ታሕቲ ካብ ግራስሩት ጀሚራ እንድሕር ደኣ ተመስሪታ፣ በብዕድመ ኣንደር 15፣ ኣንደር 17፣ ኣንደር 19፣ ኣንደር 20፣ ኣንደር 23 እንዳበለ ነታ ኤሊት ጋንታ ክትምስረት ክኽእል ኣለዎ። ካብ ታሕቲ ክስራሕ ኣለዎ ክኽእል ኣለዎ። ጅምር ግድፍ ዘይኮነ ሕጂ ሃገራዊ ፌደሬሽን ኩዕሶ እግሪ ኤርትራ ተበጊስሉ ኣሎ ብሓያል ውዳበ። ነዚ እውን ዝዝንግዖ ኣይመስለንን። ሕጂ እውን ዳግማይ ተመስሪታስ ኣብ ናይ ዋንጫ ኣፍሪቃ መጻረይ እውን ክንሳተፍ ይበሃል ኣሎ። እዚ እውን ገዛ ርእሱ ዓብዪ ምስዚ ሕጂ ናይ ዘለና መደብ እውን ጎኒ ጎኒ ዓብዪ መደብ እዩ። እዚ እውን ሃገራዊት ጋንታና ብዓብዪ ብውሕሉል ውዳበ ተመስሪታ ዓወት ተጎናጺፋ ክትመጽእ ከዓ ብሽም እዚ ኮሚቴ ኣዳላዊ ከዓ ንላቦ። ሕጂ ኣብ መንጎ ሽዱሽተ ጋንታታት ዝካየድ ዘሎ ውድድር እዩ። እታ ቀዳመይቲ ጸወታ ብዳያስፖራ ናይ ሙሉእ ዓለም ዝርከቡ ምስ ጋንታ ኣድሉስ ኢና ዕጫ ኣውፂና ዘለና። ኣብ ክልተ ምድብ ተመዲበንን ውድድር ክጅምራ ቀዳመይ እተን ግሩፕ ኤ ንብለን ዲያስፖራ፣ ኣዱሊስ፣ ከምኡ ከዓ ሜሎቲ፣ ግሩፕ ቢ ከዓ ቺፖሊኒ፣ ኤልፓ፣ ከምኡ ኣልታሕሪር። ሎሚ ክልተ ፀወታ ኢና ክነእንግድ። እዘን ክልተ ፀወታ ቀዳመይቲ ፀወታ ዲያስፖራ ምስ ኣዱሊስ ክፃወት እዮም። ካልኣይቲ ፀወታ ከዓ ቺፖሊኒ ምስ ኤልፓ ሓያል ግጥም ክህሉ እዩ። ኣብ መንጎአን ኣብ ክልተ ምድብ ንሰሙን ዝኸይድ እዩ። መዛዘሚ ከዓ ብወግዒ ኣብ ቀዳም ክዛዘም እዩ እቲ መደብ ተታሒዙ ዘሎ ማለት እዩ። ኣብዚ መፂኹም ተገዲስኩም ነዚ ምስ ሙሉእ ዓለም ከተፋልጡን ኣብዚ መፂኹም ዘለኹም ብሽም እዛ ኣዳላዊት ኮሚቴ ብሽም ማሕበረሰብ ስፖርት ኤርትራ ልዑል ምስጋና የቕርበልኩም። የቐንየልና። ክቡራትን ዕዱማትና፣ ፈለማ ዕድሜና ኣኽቢርኩም ኣብዚ ምርካብኩም ኮሚቴ ገዳይም ተፃወትቲ ኩዕሶ እግሪ ልባዊ ምስጋናኡ ይገልጽ ኣሎ። ናብ መደብና መታን ክንኣቱ፣ እቲ ካልእ ድሒርና ከነምፅኦ ኢና ኩሉ። እዛ ዕለት እዚኣ ፍልይቲ ዕለት እያ። ዕዱማትና መታን ከይሰልቸዎም ነዚ ውድድር ከታተሉ፣ ካልእ መዓልቲ እውን ብቐጻሊ ክመፁና በጃኹም ግዜ ኣይንውሰድ፣ ግዜ ከይወሰድና፣ ግዜ ኣይንውሰድ፣ ግዜ ከይወሰድና። ከምዚ ኣብ ቅድመይ ዝርእዮ ዘለኹ ገዳይም ብሉጻት ኣብ ታሪክ ኩዕሶ እግሪ ኤርትራ ዘይርሳዕ ታሪክ ዝሰርሑ ከም በዓል ባሊላ፣ ነጋሽ ተኽሊት፣ ብርሃነ ረዘነ፣ ብሉጽ ዳኛ ደብሴ፣ ካልኦት እውን ንርኢ ስለ ዘለኹ ብጣዕሚ ሎማዓንቲ ዓባይ መዓልቲ እያ። ኣራይ ክንጅምር ኢና። በዚ እውን ከም ዝሪኦም ዘለና ካልኦት ገዳይም ተፃወትቲ ኣብዚ ሜዳ ኣትዮም ኣለዉ። እዛ ዕለት እዚኣ ዓባይ መዓልቲ እያ። ናይ ብሓቂ ትንሳኤ ኩዕሶ እግሪ ተበልናያ ምግናን ኣይኮነን። ባሊላ እንኳዕ ደሓን መጻእኻ፣ ባሊላ እንኳዕ ደሓን መጻእኻ። ሕራይ ገዳይም ተፃወትትና እንኳዕ ናብታ ትፈትዎ ሃገርኩም ብደሓን መጻእኹም። እቲ ኣብ ንእስነትኩም ዝዓንደርኩምሉ ኣብ ታሪክ ኩዕሶ እግሪ ኤርትራ ዘይርሳዕ ታሪክ ዝሰራሕኩምሉ ቦታ ዳግም ሕጂ ድማ ኣባላት ማሕበረኮም ኤርትራውያን ኮይንኩም ኣምባሳደር ሃገር ኣብ ብዙሕ ከባቢታት ኮይንኩም ትገብርዎ ዘለኹም ኣበርክቶ ብልቢ እንዳመስገና እንኳዕ ደሓን መጻእኹም፣ እንኳዕ ደሓን መጻእኹም። ከምዚ ዝሪኦ ዘለኹ መቐረት ኣብ ኩሉ ዓይነት ስፖርት፣ ኣብ ብሽክለታ፣ ኣብ ኩዕሶ እውን ድቢ ኣብ መንጎና ኣሎ። ድቢ፣ ድቢ ማለት መቐረት እዩ። ድቢ ክንዲ ኩሉ እዩ። ሓደ እዩ፣ ግና ከዓ ኣሽሓት እዩ ድቢ። ኣራይ ናብ ሜዳ፣ ናብ ሜዳ፣ ጋንታታት ናብ ሜዳ፣ ኢንተርናሽናል ዳኛ ብኩሉ ብግርማኡ ብብቕዓቱ፣ በርሀ እውን ምሳና ኣሎ፣ ምስ ጃሎ ኣሎ ማለት ካልኦት ደያኑና ኩሎም ደያኑና ኣለዉ። ገዳይም ብገዳይም እዩ ማለት እዩ። ገዳይም ብገዳይም ኣዝዩ ደስ ዝብለካ፣ ምኽንያቱ ምውርራስ ተመክሮ ስለ ዝኾነ። እዛ ዕለት እዚኣ ከም ዝሪኣ ዘለና ዳግም ብዙሓት ስኢናዮም ዝነበርና፣ በዚ ጎነይ እውን ካልእ ሰለሙን ወዲ ወላይ ይሪኦ ኣለኹ። ኣብ ንእስነቱ ብሉጽ ተጻዋታይ ዝነበረ እዩ። ስፖርታውያንና ማለት ተጻዋቲ ኩዕሶ እግሪ ካብ ውሽጥን ካብ ደገን ኣብ መንጎና ኣለዉ። ድማ ካብ ኣሜሪካ፣ ካናዳ ብሙሴ ዝተሰርዓ ጋንታታት ናይ ደገ ኣብ መንጎና ኣለዋ። እንኳዕ ደሓን መጻእኩም ገዳይም ተጻወትቲ። ዘለኣለማዊ ዝኽርን ክብርን ንሰማእታትና። ክበሩ ኮፍ በሉ። ሕራይ ሓዲኖ ክቕጽል እዩ። ሕራይ በሉ። ክቡራት ኣጋይሽና፣ እንኳዕ ደሓን መጻኹም። ንእሽተይ መደረ ክነስምዕ ኢና። ናይ ወጻኢ ኣጋይሽና፣ ተወዳደርቲ ጋንታታት፣ ዳያኑ፣ ዕድሜና ኣኽቢርኩም ኣብዚ ብምርካብኩም ክብረት ይሃበልና እንዳበልና እንኳዕ ደሓን መጻኹም ንብል። እዚ ውድድር እዚ እዞም ኣብ ወጻኢ ዝቕመጡ የሕዋትና ቅድሚ 4-5 ወርሒ ንሕና ኣብ ኣስመራ መጺእና ክንጻወት ኢና፣ እስከ መደባት ስርዑ ብዝብል መሰረት ኣብ ሰሙን እንዳተኣከብና እንዳኣጽናዕና ብዘካየድናዮ ሕጂ እኒሄለ ኣብ መፈጸምታ በጺሑ ሎሚ ዕለት 26/01/26 ንጅምር ኣለና። እዚ ግጥምያ ድማ ኣብ መንጎ ጋንታታት ቀይሕ ባሕሪ፣ ቺፖሊኒ፣ ኣዱሊስ፣ ኣልታሕሪር፣ ኣስመራ ቢራ፣ ሓሙሽተ ገዳይም ናይ መቐናቕንቲ ዝነበራ ጋንታታት ምስ የሕዋትና ካብ ወጻኢ ዝመጹ ገዳይም ተጻወትቲ ዝነበሩ ክንወዳደር ኣብ ክልተ ተመቒልና፣ ክልተ ግሩፕ ሰለስተ ብሰለስተ ተማቒልና ንሓደ ሰሙን ክንወዳደር ኢና። እዞም ካብ ወጻኢ ዝመጹ የሕዋትና እቲ ዘለዎም ግዜ ሓጺር ስለ ዝኾነ እቲ መደብ ድማ ንኣሕዋትና ከም ዝሰማማዕ የሕጺርናዮ ኣለና። እዚ ውድድር እዚ ዕላምኡ ንብዙሕ ዓመታት ተፈላሊና ዝነበርና ተጻወትቲ ናፍቖትና ነውጽኣልና፣ ስፖርት ንፍቕሪ፣ ንሰላም፣ ንሕውነት ምዃኑ ምትግባር፣ ንሓድሽ ወለዶ መንእሰይ ደቅና ካባና እንታይ ተማሂሮም ተመክሮ ይቐስሙ፣ ንደቂ ኣንስትዮ ኣሕዋትና ደቅናን ጀሚርናዮ ዘለና ምሳና ኮይነን ክጓዓዛ ኣብ ክብ ዝበለ መዓርግ ክበጽሓ፣ እዚ ውድድር እዚ ገዳይም ኣስመራን ካብ ወጻኢ ዝመጹ ገዳይም የሕዋትናን ሕጂ ዝጀመርናዮ ዓመት ዓመት ከነጠናኽሮ እዩ ዕላማና። ኩዕሶ እግሪ ኣብ ኤርትራን ኣስመራናን ክዕምብብ ጻዕሪ ምክያድ። እዞም ኣብ ወጻኢ ዝነብሩ ገዳይም ተጻወትቲ ኩዕሶ እግሪ ዝገብርዎ ቁም ነገር ክንጠቅስ፣ የሕዋትና ኩሉ ግዜ ንዝተጸገመ ገዲም ስፖርታዊ ምሕጋዝ፣ ንዝሓመሙ ገዳይም ስፖርታውያን ወጻኢ ከይዱ ክሕከም ትገብርዎ ሓገዝ፣ ኣብ ኣስመራ ኮነ ንገብሮ ውድድር ንማልያ ዕጥቂ መካየዲ ውድድር ምወላ ምብርካት፣ ነዚ ትገብርዎ ሓገዝ ብዙሕ ኢና ነመስግን። ክብረት ይሃብኩም፣ ካብ ኣምላኽ ርኸብዎ። ምስጋና ማሕበር ስድራ ቤት ስፖርት ኤርትራ፣ ጋንታ ኣዝማሪኖ፣ ገዲም ተጻወትቲ ኩዕሶ እግሪ ሰሜን ኣሜሪካ፣ ኣብ ጎንና ኮንኩም ኣብ ኣስመራ ንዝርከብ ገዲም ተጻዋታይ እቲ ንሓስቦን ንገብሮን ክውን ክኸውን ትገብርዎ ደገፍ ደጊምና ደጋጊምና ነመስግን። ደጊመ የሕዋትና ካብ መጠንቀቕታ፣ እዚ ውድድር እዚ ንፍቕሪ ንሕውነት ስለ ዝኾነ ሓደ ክልተ ተጻወትቲ ኣለኹም ካብ ስፖርታዊ ጨዋነት ወጺኹም ምስ ዳኛ ምቁይቋቕ ናይ ስነ ስርዓት ጉድለት ነርኢ ስለ ዝኾንና ካብ ዝሓለፈ ተመክሮ ወሲድና ስነ ስርዓት ጌርና ክንጻወት ንምሕጸነኩም። እዚ ውድድር እዚ ንዋንጫ ምውሳድ ዘይኮነ ንፍቕሪ ኢና ነካይዶ ዘለና እሞ ኣብ ትዕዝብቲ ኣይንብጻሕ። ካብ ኮሚቴ ገዳይም ኩዕሶ እግሪ። ዓወት ንሓፋሽ። ዘለኣለም ሰማእታትና፣ ዓወት ንሓፋሽ። የቐንየልና ገዲም ተጻዋታይ መሓሪኖ። መሓሪ፣ መሓሪ ኩሉ ኢኻ። ሕራይ፣ ከምዚ ንሪኦ ዘለና ሎማዓንቲ፣ እዛ ዕለት እዚኣ ናይ ብሓቂ ትንሳኤ ኩዕሶ እግሪ እያ ተበልናያ ምግናን ኣይኮነን። ምክንያቱ ኩላትና ከም ንፈልጦ ኣብ ህይወት እቲ ዝበለጸ ፍልጠት፣ እቲ ዝበለጸ ክእለት እንታይ እዩ? ተመክሮ። ስለዚ እዞም ገዳይም ተጻወትና ንመንእሰያት ዝኸውን መልእኽቲ ስለ ዘለዎም ኩሉ ማለት ዋላ ብኣካል ዋላ ብተመክሮኦም፣ ስለዚ ክንቅጽል ኢና። መሓሪ ነታ ኮሚቴ ወኪሉ ክዛረብ ጸኒሑ፣ መደረ ስሚዑ፣ የቐንየልና መሓሪ። ድቕጽል ከኣ እምበኣር ነዛ ካብ ወጻኢ ካብ ኩሉ ዓለም ተኣኪቦም መጺኦም ዘለዉ ብክልተ መኣዝን እዮም መጺኦም። ዓለም ኩሉ ኣርባዕተ መኣዝን እዩ ዘለዋ ምሽ? ሰሜን፣ ደቡብ፣ ምዕራብ፣ ምብራቕ። እዞም ናትና ግን ኤርትራውያን ታሪኽ ስለ ዝሰርሕ ንዓለም ኣብ ክልተ ጌርና ኢና መጺእና ዘለና። ብሰሜን ኣሜሪካ ማለት ካብ ካናዳ ዝመጹ፣ ካብ ሰሜን ኣሜሪካ ዝመጹ ኣለውና። በዚ ኸኣ ናይ ኣውሮፓ። ንሕና ኤርትራውያን ኩሉ ግዜ ከምኡ ኢና፣ ንዓለም ኣብ መወዳእታ እውን ሓንቲ ክንገብራ ንኽእል ኢና ማለት እዩ። ሕራይ መደረ ዘስምዓልና እንታይ ኢና እሞ ክንብሎ? ብቓላት ክግለጽ ዘይክእል እዩ። ኣማኑኤል ዓቼ ማለት ኩሉ እዩ ኣብ ዓቼ። እንታይ ኢና ንብሎ ኣማኑኤል? ኣማኑኤል፣ ድሕሪ ናጽነት ርኢናዮ ኢና። ምስቶም ከምኡ ገዳይም ኮይኑ ኣብቲ ግዜ እቲ ንዝክሮ ኢና። ንኤርትራ ወኪሉ ዋንጫ ዘምፀ እዩ ማለት እዩ። ኣነ ይዝከረኒ ኣብ ሃገራዊት ጋንታ ኢትዮጵያ እውን ከም ዝሪኦ ነበርና፣ ኣብ ትሕቲ መግዛእቲ ስለ ዝነበርና፣ ኣማኑኤል እያሱ ኣንበሳ ዝብል ሳጓ ዝተዋህቦ እዩ። ምስ ሰባት ዝነብር ኣንበሳ ኣማኑኤል ዓኬ ሕጂ ኸኣ ኩሉ ሰናይ ገብረልና ኣሎ እሞ ጣቕዒት ንዓኬ። ኣማኑኤል ናይ ብሓቂ ኣንበሳ ኢኻ። ኣንበሳ ብፀወታ፣ ኣንበሳ ኸኣ ብግብረ ሰናይ። ዓኬ ናብ መድረኽ። ብመጀመርያ ኩልኹም ኣብዚ ነዚ በዓልና ክትሳተፍዎ ብምምጻእኩም ካብ ልቢ የመስግን። ብምቕጻል ከኣኒ ነዚ መደብ እዚ ዘዳለኹም ፍሉይ ምስጋና ይግብኣኩም። ምኽንያቱ ምሳና ን5 ወርሒ ዝኣክል ብምርኻብን ኣኼባ ብምግባርን ነዚ ተዳልዩ ዘሎ በዓል ክውን ንምግባር ካብ መጠን ንላዕሊ ዝጸዓርኩም ብጣዕሚ ኢና ካብ ልቢ ነመስግን። ከምኡ እውን እዛ ጋንታ ሒዝናያ መጺና ዘለና ከምዚ ክጥቀስ ዝጸንሐ ካብ ክልቲኡ ክፍሊ ዓለማት፣ ካብ ኤውሮጳን ካብ ኣሜሪካን ካብ ካናዳን መጺና ኣለና። እዚኦም መጺኦም ዘለዉ መንእሰያት ከኣኒ ኣብዚ ተጻወትቲ ዝነበሩ፣ ስጋብ ሃገራዊት ጋንታ ዝበጽሑ፣ ኣብ ሃገሮም ተመሊሶም ምስቶም ኣብኡ ዘለዉ ተጻወቲ፣ ነባራት ተጻወቲ ናይ ተመክሮ ምልውዋጥን ኢሂን ምሂን ምብሃልን እቲ ናፍቖት ዝነበረ እውን ብኣካል ተራኺብካ ናይ ምፍታሕን ዝተወስደ ግዜ ጻዕርን ቀሊል ኣይነበረን። ነዚ ከኣኒ ኣብ መጨረሻ ኣብ ዕዉት መድረኽ ብምብጽሑ ብጣዕሚ ሕጉሳት ኢና። ስለዚ ደጊመ ደጋጊመ እንደገና ከመስግነኩም ደሎ ነዚ መደብ እዚ ዘዳለኹም ብጣዕሚ ካብ ልቢ ነመስግን። ነዞም ኩለኽን ጋንታታት ኣብዚ ዘለኹም ነባራት ከኣኒ ናብዚ ፕሮግራም እዚ ንኽትዕብዩ ኢልኩም ብምምጻእኩም ካብ ልቢ የመስግን። ይቐንየለይ። ዓወት ንሓፋሽ። የቐንየልና ኣማኑኤል እያሱ፣ ኣማኑኤል ዓቴ ማለት እዩ። የቐንየልና። ሕራይ፣ ክልተ ጀጋኑ እዮም ነይሮም። እቲ ሓደ ጅግና ድብል፣ እቲ ሓደ ኣንበሳ ድብል። እቲ ኣንበሳ መደረ ከስምዓልና ጸኒሑ፣ እቲ ጅግና ነጋሽ ተኽሊት ከኣ ኣብ ቅድሜና ኣሎ። ነጋሽ እንኳዕ ደሓን መጻእኻ። ሕራይ ሙሴ ኣዲባዳ ነቶም ካብ ሰሜን ኣሜሪካን ካብ ካናዳን ጠርኒፍዎም ዝመጸ እዩ። ኣዲባዳ ሙሴ ማለት ልዕሊ ነፍሱ ንሰባት ዘፍቅር ብቓላት ክግለጽ ዘይክእል እዩ። ኣብ ንኡስ ዕድሚኡ ኣነ ዝከረኒ ሙሴ፣ ሙሴ ኩሉ እዩ። ሙሴ ሰብ ሸጊርዎ ተይልካዮ ዘለዎ ዘይኮነ ዋላ ካብ ገዝኡ ምጽኡ ድህብ እዩ። ሕጂ ሙሴ ኣላኻ ነዞም ናይ ሰሜን ኣሜሪካን ካናዳን ጠርኒፍዎም መጺኡ ኣሎ። ሙሴ ኣዲባዳ ናብ መድረኽ። በጃኹም ሞራል፣ ሞራል ንሙሴ ኣዲባዳ። ሙሴ ሓወይ። ሶሪ፣ ልዕሊ ዓቕመይ ይህብኒ፣ ኣነ ይቅበላን እየ እዛ ድበላ። ስለምንታይ ልዕለይ ስለ ዘለኹም ኣብዚ ማለት እዩ። ሶሪ። ሎማዓንቲ ከምዚ ኢልና ምርኻብና ናይ ብሓቂ በቃ ልዕሊ ዝኾነ ነገር በቃ መግለጺ ይብለይን ብእውነት። ክንደይ ሌጀንድ ኣለኹም፣ ክንደይ ኣፍቀርቲ ኣለኹም፣ ብዙሕ ነገራት ኣሎ ኣብ ዓድና ታሪኽ ማለት እዩ። እሞ ነዚ ነገር እዚ ኣብዚ ወፂአ ዋላ ንኽዛረብሲ፣ ቴንክ ዩ። ከምዚ ኢልኩም ከዓ ክብሪ ሂብኩም በዚ ፀሓይ ግዜኹም ሰዓትኩም ወፊኹም ክተኣታቶ ስለ ዘለዎ ናይ ዓድና ግን ነገር ከዓ ናይ ግድን ንሕና መጀመርያ ካብዚ ድበልፅ ጌርና ከዓ ካልእ መዓልቲ ክንመፅእ ተስፋ ገብር። እሞ ዓቢ ክብሪ ኣለኒ ኣባኻትኩም ኣብቶም ዓበይቲ ኣሰልጠንቲ፣ ዳያኑ፣ ሌጀንድ ተፃወቲ፣ ቲፎዞ ኣብ ልዕሌኹም ዓቢ ክብሪ እዩ ዘለና። ብሽም ናይ ዲያስፖራ ጋንታ ዓቢ ምስጋና የቕርበልኩም። ንዝገበረ እንድሕር ኣመስጊንካሲ፣ ንዝገበረ እንተ ኣመስጊንካ፣ ነቲ ካልእ ሰብ እውን ክገብር ዝያዳ ኢኻ ተተባብዖ ማለት እዩ። እዞም ኣብዚ ንሪኦም ዘለና ኣባላት ናይ ዲያስፖራ፣ ብሉጽ ተጻዋታይ፣ ድሓር እውን ብሉጽ ዳኛ ዝነበረ ሓውና ደምሳስ ተኸስተ ምስ ተጸልኦ ንኹላትና ሰንቢድና። እዞም ንሪኦም ዘለና ገዳይም ከኣ ኣለናካ ኢሎም ነታ ኣብ ትሕቲ ፈጣሪ ኩሉ ነገር ኮይኖሞ እዮም እሞ ደምሳስ ናይ ምስጋና ዕምባባ ከረክብ እየ ይብላ ኣሎ እሞ ደምሳስ ናብ ሜዳ። ናይ ብሓቂ ደምሴ ናይ ብሓቂ ክብሪ ይግባኦም እዩ። ክብሪ ስለ ዝግባኣኩም ብዝሓልፍ ህይወት ዘይሓልፍ ታሪኽ ትሰርሑ ስለ ዘለኹም ብልቢ ነመስግን። በዛ ትሓልፍ ህይወት ከምዚ ዓይነት ዘይሓልፍ ታሪኽ ምስራሕ ዓቢ ነገር እዩ እሞ ናይ ብሓቂ ዘሐጉስ እዩ። ናይ ብሓቂ ዘሐጉስ እዩ። ስሩሕ መደብና ክጅምር እዩ ሕጂ። ንኹሉ ነገር መእተዊ ስለ ዘለዎ፣ ነዚ ውድድር ዘካየዱ ኮሚቴ ኣለውና። ኣቦ መንበር ናይዛ ኮሚቴ ኸዓ እንድዒ ክርሳዕ ዘይክእል ጉልበቱ፣ ቅልጣፊኡ፣ ኩሉ መሓሪ ተልካ ኩሉ መሓሪ ፍስሃየ ናብ መድረኽ። በጃኹም ሞራል ንመሓሪኖ። መሓሪኖ፣ መሓሪ ኩሉ እዩ። መሓሪ ኣብ ጊስ ክፃወት ከሎ መሓሪኖ። ናይ ብሓቂ ለብሳስ እንቋዕ ሙሉእ ምሕረት ኣውሪድልካ፣ እንቋዕ ኣብ መንጎና ተረኸብካ። ናይ ብሓቂ ዝከኣለና ኩሉ ከነበርክት ድልዋት ኣለና እዮም ዝብሉ ዘለዉ። ናይ ብሓቂ እዚኦም ከም ዝሪኦም ግሩማት እዮም። ዋላ ፎርምኦም ዋላ ልቦናኦም ኩሉ እዮም። እንኳዕ ከምዚ ኢልና ተራኸብና። ናትናኤል እውን ሕፍር ሕፍር እብል ኣሎ። ኣጆኻ ናቱ፣ እዚ ኩሉ ንበዓልካ ምሒዝካ ድዩ ሓፈርካ? ኣራይ የቐንየልና። ናብ መደብና ክንሓልፍ ኢና። የቐንየልና ጋይስና፣ የቐንየልና። ባሊንስ እንድሕር ደሊኻ ኸዓ ተግባሪ ኣነ ተዛራቢ ኮንካ ስለ ትብል እምበር ኣሎ ኣለዉ። በዓል ዮናታን ሳሙኤል እኮ ኣለዉ። እንድዒ እንታይ ኢኻ ክትብል? ኩሎም ኣለዉ እኮ፣ ግዜ ክንህቦም ኢና ማለት እዩ። እዚ ውድድር ከም ንርእዮ ዘለና እዛ ናይ ክሳብ ዓሚ ኣብ ካልኣይ ዲቪዥን ኣብቲ ዝዓበየ ናይ ሆላንድ ሊግ ተፃወተ እዩ። ሄርሞን እውን ኣብ መንጎና ኣሎ። ሞራል ነዚ ቆልዓ ኸዓ በጃኹም። ንኤርትራ ኣብ ኩሉ ዘውረያ እሞ ሕጂ ኣብ መንጎና መፂኡ ኣሎ። መን እዩ ክሕዞ እዩ ሕጂ ዘሎ ሎም ሓንቲ ኣነ ፈልጦ ስለ ዝኾንኩ እየ ድብለኩም ዘለኹ። ተጠንቀቑ እቶም ምስኡ ዝጋጠሙ። ሄርሞን ኣሎ፣ ወዲ ቀለታ እውን ቀሊል ኣይኮኑን። ኩሎም ኣብዚ ዘሎ ገዳይም ራዮም ስምኦን ኢንጂነር እውን ኣሎ። ኣኽልዎም እዮም ኢሎም እዮም በዓል ዮናታን በዓል ናቱ ይኣኽልዎም እዮም እዚኦም ንሓደ ናታ ክገብሩና ኢሎም እዮም ሂቦምኹም ዘለዉ። እቶም ምስኦም ትጋጠሙ በጃኹም ተቓለሱ። ክንቃለስ ኢና። ሓራይ ናብ ሓንቲ ስራሕ ኣላትና። ስነ ጥበባዊ ጆን ሜራ፣ ጆን ሜራ፣ ጆን ሜራ፣ ጆን ሜራ። ጣቓይት ሃብዎ በጃኹም ነዚ ትርእይዎ ዘለኹም ብማሰ፣ ብኣውሎ፣ ብግጥሚ ኩሉ እዩ ንጌጋ ዝእርም ንጽቡቕ ነገርካ ዘበርኽ እዩ እሞ ጆን ሜራ። ዝዓበየ እንቋዕ ገጽ ንገጽ ኣረኣኣየና። ኣነ ኸኣ እቲ ናይ ኣቦ ከይተርፍ ንእሽተይ ማሰ ኢለ ዶ እጃመይ የበርክት ኢለ እየ እሞ፣ ማሰ እስከታ ማሰ፣ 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 ማሰ። ኣንታ እዛ ዓደይ ሓመድ ዓዳ፣ ኣንታ እዛ ዓደይ ወይ ሓመድ ዓዳ፣ እዛ ንእሽቶ ዓባይ ባሕሪ ዓዳ፣ መኼዳ ርግቢ ሰማይ ደረታ፣ ገዛ ጅግና ቀላይ ከብዳ፣ ጠበንጃ ተበልካ ልማዳ፣ ቅኔ ተበልካ ምሽምዳዳ፣ ጥበብ ተበልካ ማእኸል ሜዳ፣ ሽግለታ ተበልካ ዓቐበ መንጉዳ፣ ኣትለቲክስ ተበልካ ጥጡሕ መገዳ። ኩዕሾ እግሪ ግዳ፣ ኩዕሾ እግሪ ግዳ፣ ኣዱሊስ ዶግዓሊ፣ ዙላ ገዲም ኣብ ምላዳ፣ ንላቲላ ሜሎቲን ቺፖን ዝወለዳ፣ ንኤልፓ ኣልታሕሪር ኣዱሊስ ዝወለዳ፣ ሓዞ ትሰዶ ክበሃል ብሕሙም ከብዳ። ኢትዮጵያ እኳ ሳልሳይ ዋንጫ ወሲዳ፣ ከየጥበወት ከይሓዘለት በለጽ ልማዳ፣ ዕለተ ዋንጫ ዘኽበረት ንኤርትራ ተማሊዳ፣ ኣብ ንእዳ ዝተጻዕረት እንከላ ኣስመራ ጻዕዳ። ንሓማን እምባሰይራን ደጎጭዋን መኺራ ምዒዳ፣ እንታይ ኣለዎ ግዜ ካምሲን ምድረ በዳ፣ ሓደራ እናሰከመ ናይ መጻኢ ዕዳ። ቺቸሮ ዓባይ ሓጺን ከብዳ፣ ክንዲ ናቕፋ ክንዲ ደንደን ጎሚዳ፣ ሕሰምን ኣራግጽን ከይከበዳ፣ ኤልፓን ዋልያን ኣብ ሓደ መኼዳ፣ እግርን ርእስን እናተጨዳ፣ ክንደይ ድዩ ሓሊፉ ሎምን ጽባሕን ክውለዳ። ሎሚ ግዳ፣ ሎሚ ግዳ፣ ወርሒ ማእኸል ተወሊዳ፣ ጊሓት ጊሓት ትዕወት ብውልዳ። ኣብ ዝኸደ ኸይዱ፣ ኣብ ዝኸደት ከይዳ፣ ግንባራ ዝስዕማ ዓትዒቱ ክሳዳ፣ ዓቢ ገረብ ዘይብሉ ቦታ ምድረ በዳ፣ ዓቢ ዘይብላ ዓዲ ህድሞ ሰባር ዓዳ፣ ዓንዳ። ንወላዲቱ ዘይጥምት ውላድ ማይ ከም ምላዳ፣ ንእሽቶ ቺቸሮ ሎሚ ዕለተ ልደታ፣ ዓመት ዓመት እናቋመተት ምስ ናፍቖታ፣ ንደቡብ ሒዛ ብምናታ፣ ንዞባታት ቀይሕ ባሕሪ እናቋሚታ፣ ንዓንሰባ ዓጥዒታ፣ ንጋሽ ባርካ ብመቐነታ፣ ንማእከል ብህርመታ፣ ታሪኽ ክዝንቶ ብተጻወታ፣ ሃሪ ማዕተብ ከይብተኽ ንስንብታ፣ ዓለም ንሰላም ቅድሚ ምስንባታ ኣብ ዕግርግር እንከላ ኣብ ጫውጫውታ፣ ኤረይ ግና ምስ ክብራ ምስ ናጽነታ፣ ኪንዮ ኣድማስ ኣቋሚታ፣ ምስ ሽረራኣ ምስ ሴፋታ፣ ኣብ ውሉዳ ዝእምነታ፣ እኒሀው እንዶ መጺኦም ክገብሩ ኣመታ። ዓቴን ኣቤልን ኣዲባራን ንምልክታ፣ ሓደራ ተሰኪሞም ናይ ርሑቕ ቦታ፣ ኣብ ሜድኦም ኣብታ ዘዐንገለት ፈትፊታ። እንታይ ኮን ትብል ትህሉ ብህርመታ፣ ታሪኽ ክኸውን ንዛንታ። ሳልሳይ ዋንጫ ኣፍሪቃ ትማሊ ነይሩ ልደታ። ኢትዮ ገፋሕ ቆርበት ቀፋሕ ገፋሕ ቅናታ፣ ንዓይ ትብል ዘይናታ። ብገዛእ ትሽዓተ ደቃ ኤረይ ካብ ትሽዓተ ኣዴታታ፣ ሎሚ'ያ ችቸሮ ኣብዒላ ልደታ። ጸላኢና ካብ ዓዱ ይርሓቕ ንሸመታ። ጣሃ ኑር እኳ ሓደራ ዝበላ ብዓርቢ ጀምዓታ፣ መሓዛ ችቸሮ ዓባይ ንዕቤት እናቋመታ፣ ተካል ግዜ ዘይብሉ መሰታ፣ ክንዲ ስፖርት ክንዲ ሰሓቕ ዛንታ፣ ሚሳይልን ድሮንን ኮይኑ ንዛንታ። ክሊ ችቸሮ ሰሙንኪ እዩ ብሓጎስ ብደስታ፣ ደቅኺ ዓሲሎም ንጸወታ፣ ንዝኽሪኺ እዩ ንዛንታ፣ ታሪኽ ከውርሱ ንመዘከርታ። እንኳዕ ሓጎሰኪ ችቸሮ ችቸሪታ፣ ኣግማልኪ ተኣኪቦም ብፍቕሪ ብጸወታ። ንመጋቢት እናቋመቱ እናቋመታ፣ መዝሙራ ክዝምሩ ኣብ በሪኽ ቦታ፣ ካፍን ሴካፋን ክቕበላ ብዕልልታ። ጭራ ነብሪ እዩ ዘበና ከም ትዕዝብታ፣ ሒዝካ ዘይፍኖ ብዕትዕታ። ኤረይ ከስንቓ ፍሽኽታ፣ እንኳዕ ሓጎሰኪ ችቸሮታ። ብሩኽ ቅንያት ይግበረልኪ፣ ብሩኽ ብጥቕልልታ። ብሓቂ፣ ኣውለኛ፣ ማሰኛ፣ ኩሉ ካብ ኩሉ፣ ካብ ላዕሊ ክሳብ ታሕቲ ነዚ መደብ በብሓደ ምጠቐስክዎም ነይረ። ግዜ ይኣኽለናን እዩ፣ ናይ ኩሉ ታሪኽ ዘለዎም እዮም፣ ናብ ውድድርና ክንኣቱ ኢና። ኢንተርናሽናል ዳኛ ብርሃነ ጃሎ፣ ሞራል ንጃሎ በጃኹም። ናይ መስመር ዳኛ ኢንተርናሽናል በርሄ፣ ንበርሄ ከዓ ሞራል። ፌደራል ዳኛ ዶክተር ማለት እዩ። ናብ ሜዳ ይወርዱ ኣለዉ ዳያኑና። ጃሎ መሪሕዎም ናብ ሜዳ ይወርዱ ኣለዉ። ብቑዓት ዳያኑ ንብቑዕ ፀወታ ክመርሑ እዮም ማለት እዩ። መን እዩ ክስዕር? ዓለም ሰገድ ንሕና ኢና ንስዕር ይብል ኣሎ። ዲያስፖራ ዓወት ናትና እዩ ይብሉ ኣለዉ ማለት። እሞ ክቡራት ተዓዘብትና፣ ሕጂ ከኣኒ ምኽንያት መምጽኤይ ፍልጥቲ እያ። ብፍልይ ዝበለ ኢና መጺናኩም ዘለና። እዚ ምኽንያት ከኣ እቶም ኩልኹም ኣፍቀርቲ ስፖርት ከም ትሪእዎ ዘለኹም ከኣ ናይ ኩዕሶ እግሪ ውድድራት እዩ ዝካየድ ዘሎ። ሕጂ ከኣኒ ከመይ ዝበለ ዓቢ ታሪኽ ዘለዎ ኣብ ሃገርና እየ ኣቕሪበልኩም ዘለኹም። ርኢኹሞ መቸም፣ እቶም ትፈልጥዎ ትፈልጡ ኢኹም፣ እቶም ዘይትፈልጥዎ ከኣ መላለዪ ይኹነኩም። ኣማኑኤል እያሱ ዓቴ እዩ። ከም ትሪእዎ ዘለኹም ተመክሮ እኮ ኣዝዩ ሰፊሕ እዩ። ግን ብዛዕባ እዚ መደብ ከመይ ይመስል ሓፈሻዊ መግለጺ ክህበና እዩ እሞ ንከታተል። ሕራይ እሞ እንኳዕ ብደሓን መጻኹም። እንኳዕ ብደሓን ጸናሕኩም። ብጣዕሚ ኢና ነመስግን ከኣ ነዚ ዕድል እዚ ዝሃብኩምና። ምሳና እውን ከምዚ ኢልኩም ብምውዓልኩም ናይ ብሓቂ ንዓኹም መጀመርያ ነመስግን። ብዝደሎ ሕቶታት ከኣ ክንምልስ ድልዋት ኢና። ከመይ እሞ መጺኹም? ምስ መጸኹም፣ ምስ ጋንታኻ ጠርኒፍካ ኢኻ መጺኻ ዘለኻ እሞ፣ ከመይ ጸኒሓትኩም ኤርትራ? እዚ ፕሮግራም እዚ ዳርጋ 6 ወርሒ ግዜ ወሲድልና። እሱ ከኣ ምስዞም ነባራት ኣብዚ ኤርትራ ዘለዉ ተጻወትን እዞም ኣብ ዲያስፖራ ዘለናን፣ ሓደ መዓልትስ ብሓንሳእ ከመይ ጌርና ነውዕለሉ ኢልና ብዙሕ ግዜ ፕሮሰስ ጌርና። እሶም በዚ ውሽጢ ሃገር ኣኼባ ገይሮም፣ ንሕና እውን ብደገ ማለት እዩ። ሕጂ ናብዚ ደረጃ እዚ ከም ዝበጽሕ ተገይሩ። እቲ ዕላምኡ ከዓኒ ምስቶም ነባራት ተፃዋቲ ኣብ ኤርትራ ዘለዉ ምስዞም ዲያስፖራ ዘለና መጀመርያ ልዑል ዝኾነ ርክብ ክካየድ፣ ብካልኣይ ደረጃ ከዓኒ እቲ ስፖርት ሃገርና ብፍላይ ከዓ ኩዕሶ እግሪ ከመይ ኢሉ ከም ዝምዕብል ከዓኒ ኢሂን ምሂን ክንበሃሃል ኢና ኣብዚ ተቐሪብና ዘለና። እዚኦም ካብ ሙሉእ ዓለም መፂና ዘለና፣ ካብ ኣሜሪካ፣ ካናዳ፣ ኤሮጳ፣ ካብ ኣፍሪቃ እውን ዝመፁ ኣለዉ። ስለዚ ዓቢ ፕሮግራም እዩ። ካብ ኩሉ ከዓ እንታይ ደስ ዝብለካ፣ እቲ ካልእ ናይ ስፖርት ደገፍቲ ዝነበሩ ዝፈልጡና ኣብዚ ምሳና ኮፍ ኢሎም ከተባብዑናን ሞራል ክህቡና ከለዉ ከዓ ደስ ይብለካ። ነቲ ስራሕስ እንደገና እውን ቀጻሊ ንክትገብሮ የተባብዓካ ማለት እዩ። ጽቡቅ፣ ጽቡቅ። ካብ ትመጹ ክንደይ ወርሒ ጌርኩም ኣለኹም? ዋስ ሕጂ ዲኹም? ሕጂ ኢና መጺና፣ ሰሙን ከማን ኣይገበርና። ኣብ ውሽጢ ሰሙን እሞ እዚ ኩሉ ምውህሃድ ጽቡቅ ተዋሂድኩም ኣለኹም። ልክዕ። ሕጂ ካባና ንላዕሊ ክምስገኑ ዝግብኦም እቶም ብውሽጢ ሃገር ኮይኖም ዘካይድዎ ዝነበሩ እቲ ፕሮግራማት ድዩ ኩሉ፣ መጀመርያ ንዖም ከመስግን ንደሊ። ንሕና ከዓ ብካልኣዊ ደረጃ ነዞም ኣብ ደገ ዘለዉ መንእሰያት እዮም መብዛሕትኦም፣ ካባና ድንእሱ እዮም። ግን ንዖም ከዓ ከመይ ጌርና ኣወሃሂድና መፂና ምስቲ ብዓዲ ዘሎ መንእሰይ ከመይ ገይሩ ይወሃሃድ ኢልና ኢና እዚ ፕሮግራም ሰሪዕናዮ። ከም ትርእይዎ ዘለኹም ከዓ ጽቡቅ ኣጀማምራ ኣሎ፣ ብጣዕሚ ጽቡቅ ይኸይድ ኣሎ። ሎሚ መጀመርታ መዓልቲ እዩ፣ ሰሙን ሙሉእ ቀጻሊ እዩ። ሕጂ ከመይ ተጀሚሩ ትብል ንስኻ ከም ተዓዘብካዮ ከመይ ይጅመር ኣሎ? ብጣዕሚ ጽፉፍ ኣጀማምራ። ካብ ኩሉ እቲ ምድላዋት ናይ ብሓቂ ጽፉፍ እዩ ዘሎ። ዋላ እተን ጋንታታት መጺአን ዘለዋ፣ ንሕና እውን ብኣና ወገን እውን ብዳኛታት ድዩ ብሓካይም ድዩ ብተሓዝቲ ዕጥቂ ድዩ ብኩሉ ሲ ናይ ብሓቂ ዕጉባት ኢና። ብጣዕሚ ጽቡቅ ዝኾነ ጽፉፍ ዝኾነ ምድላዋት እዩ ተገይሩ። ጽቡቅ፣ ጽቡቅ። እሞ እዛ ጋንታ እዚኣ ካብ ሓንቲ ሃገር ጥራይ ኣይኮን፣ ካብ ዝተፈላለያ ሃገራት ኢኹም መጺኹም። ክትጠራነፉ፣ ክትተኣኻኸቡ ከመይ ወሲዱልኩም? ከመይ ነይሩ እቲ ብድሆ? ሕጂ ብዚ ክንገልጾ ዘለና ንሕና ማሕበር ኣለና። ናይ ነባራት ተጻወቲ ማሕበር። ሕጂ መብዛሕትኡ ኣብ ምንታይ ክነጥፍ ጸኒሑ? ንሕክምና ዝመጹ ንደገ ንሕግዝ፣ ንኣብዚ ብገለ ገለ ደብሉ ኣብ ሓገዝ ኢና ንነጥፍ ነርና። ሕጂ ግን ካብኡ ሓሊፍና ሓደ ነገር ክንገብር ኣለና ኢልና ነዛ ጌርናያ ዘለና ሕጂ ክንገብራ ወሲንና ማለት እዩ። ቀሊል ስራሕ ኣይተሰርሐን። ብዛዕባ ኣድካሚ ብኩሉ ፋይናንስ ድዩ ዋላ ብጉልበት ድዩ ብግዜ ድዩ ከም ዝፈልጥዮ ከዓኒ ኣብ ኤውሮጳ ድዩ ኣብ ኣሜሪካ ከዓኒ ምጉያይ እዩ። ሕጂ ንዕኡ ኣመንጊኻ ክትሰርሕ ገለ ቁሩብ ክብድ ይብል እዩ። ግን ከምዚ ክትሪኦ ከለኻ ከዓኒ ናይ ብሓቂ ዕዉት ስራሕ ከም ዝሰራሕካ ፈሊጥካ ትሕጎስ፣ ደስ ይብለካ እውን። ጽቡቅ። እሞ ከመይ ትሰርሑ ዲኹም? ተስፋ ኣለኩም ድዩ? ዋ፣ ወይስ ናይ ሕውነት እያ? መን ተስፋ ዝቆርጽ ተጻዋታይ ደኣ ኣሎ? የለን። እሞ ንተዓዘብትና ከተሕልፎ መልእኽቲ ተሎ ወይ ዝተፈላለየ ቦታ ከይዶም ካብ ትፈትዎ ሞያኦም ስፖርት ድዩ ካልእ ሞያታት ዝርሕቁ ዘለዉ ከ እንታይ ትብሎም? መጀመርያ ሓደ ስፖርት ሃገርና ክምዕብል ድሕር ኮይኑ ህዝቢ ሒዝካ እዩ። ሕጂ ኣብ ስታድዮም ድሕር ክልተ ጋንታ ይፃወታ ኣለዎም ኮይነንሲ ብደይ ተዓዛብስ ትርጉም የብሉን። ዋላ ነቲ ጎል ዝእቱ ድዩ ዋላ ነቲ ዝፃወት ዝድግፎ ድዩ ናቱ ኣድናቆት ዝገልፀሉ ድዩ ድሕር ዘየሎ ኮይኑሲ፣ ወላ ሓንቲ ትርጉም የብሉን። ሕጂ እቲ ቀንዲ ዕላማና ከዓ ነዚታት ንምብርባር ኢና መፂና ዘለና። ህዝብስ ናብቲ ስታድዮም ከምቲ ቀደሙ ክምለስ ከም ዘለዎ ካብቲ ናይ ፕሪምየር ሊግ ዝሪኦሲ ናይ ዓዱ ኣቐዲሙ ክርኢ ከም ዘለዎ በዚ መልእኽቲ የተሓላልፍ ማለት እዩ። የቐኒልና፣ እዚና ነመስግን። እሞ ዓወትኩም ከዓ ንሪኦ ንኸውን ተስፋ ንገብር። ኣይ ሆፕ ኣነ እውን ከምኡ እየ ዝምነ። ኩልኹም ካናትና እንዲኹም ግን ደሓን ዓወትኩም ኢና ንምነ። እወ፣ የቐኒየለይ። እሺ፣ ብጣዕሚ እየ የቐኒለይ፣ ደመስግን። እንዳመስገንኩ። ኦኬ። እሺ፣ ቴንክ ዩ። እሞ ክቡራት ተዓዘብትና ከም እትሪእዎ ዘለኹም ከመይ ዝበለ ገዲም ተፃዋታይ ኣዝዩ ኣዝዩ ዝነኣድ ፀወታን ካልእ እውን ዘለዎ እዩ እሞ፣ ባዕሉ የላልየና፣ ባዕሉ ከላልየና እዩ። መጀመርታ እንኳዕ ብደሓን መጻኹም። ኣነ ሙሴ ኪዳነ ባዲላ እበሃል። በዚ ዝሃብኩምኒ ጽቡቕ ዕድል ከመስግን እኽእል። ምስ ጋንታ ፖሊስ ኣዱሊስ ቀይሕ ባሕሪ ተጻዊተ። ጽቡቕ። ከመይ ነይሩ መጻወታታት ሽዑ? መጨረሻ ግዜ፣ ሽዑ ግዜ ነበረ፣ ጽቡቕ ጸወታ ነይሩ። ዋላ እዚኦም ሕጂ ዘለዉ እኮ ንፉዓት እዮም። እቶም ብሓይሉ ተጻወቱ ዘለዉ ናብ ኤርትራ እዩ። እወ፣ ሕጂ መጀመርታ መዓስ ዝኾነ ዳርጋ ዝበዝሐ ሰብ እውን ዘይክሰምዐ ክኸውን ይኽእል እዩ። ሰሚዑ ሕጂ ግን ሰሙን ሙሉእ ከም ምምፅኡ እዩ ሰብ ካባይ ጀሚርካ ኩልና ንመፅእ ኢና። ብሓፈሻ እዚ ፀወታ ከመይ ትገልፆ? እዚ ናይ ሕጂ ንፉዓት እዮም። ካፍ መፅየ ነይረ ክርኢ ገለ ናይ መጨረሻ ንፉዓት እዮም። ግን እንታይ ኣሎ ንስኻ ክትፃወት ከለኻ እኮ ኣነ በተለይ ብናተይ ክወስድ ምስ ሳባ ክፃወት ከለኹን ምስ ዋልያን ችፖሊን ክፃወት ከለኹ ካልእ ነገር በርከም ወላ ሓይሊ ሓይሊ ይህበካ እዩ። ኣብ ሙሉእ ወላ ኣብ ኤሮፓ ሕጂ ቶሪኖ ኣብ ዓዲ ጥልያን እየ ዝቕመጥ እምበር እግሪ ናይ ኣባና እዩ ተፈጢሩ ኣብ ኤርትራ። ንፉዓት እዮም፣ ናይ መጨረሻ ንፉዓት እዮም። ናይ ቀደምን ናይ ሕጅን ዘሎ ጸወታ ኸ እንታይ ፍልልይ ኣለዎ ድዩ ወላስ ከምኡ ኢሉ እዩ ዘሎ ይቕጽል ኣሎ? ኣብ ናይ ቀደም ሓቂ ዘረባ እዚ ናጽነት ስለ ዘይነበርና ኢና ንሓርቕ ነርና እምበር እቲ እግሪ ሓያላት ነርና። ኩዕሶስ እቲ ዝበለጸስ ናህና እዩ ነይሩ ኣብቲ ግዜ። ግን እንታይ ነይሩ ህዝቢ ሰንበት ጸወታ ኩሉ ተወዲኡ፣ ቀዳም ሰንበትን ትኬት ተወዲኡ እዩ። እሱ እዩ ዝበልጾ እምበሪ ንሳቶም ከዓ ንፉዓት እዮም፣ ናይ መጨረሻ ንፉዓት እዮም። እዚ ናይ ሕጂ ዘለዉ ኸ ከመይ ሞራሎም ገሊኦም ጽቡቕ ዶ ኣለዉ? ኖ፣ ኖ፣ ጽቡቕ ኣለዉ። ናይ መጨረሻ ባዕላቶም ክስዕሩ ይኽእሉ እዮም። ወላ ሓንቲ ዝገብሮም የብሎም። እሞ ክቡራት ተዓዘብትና እታ መልእኽቲ መጺኣትና ኣላ። እቶም ኣፍቀርቲ ስፖርት ግድን መጺኹም ኣብ ትርፊ ግዜኹም ድዩ ወላ እዛ ግዜኹም ኣጻብብ ኣቢልኩም ከኣ እዛ ግዜ እዚኣ ትፈልጡ ኢኹም ሰዓታ መጺኹም ክትሳተፉን ሞራል ክትህቦም ተጻወትና ከኣ ብኽብሪ እንዳዓደምኩ እየ። ሕራይ እሞኒ፣ ዕላማ መምጺእኹም ከ መጺኹም እዚ ጸወታ እዚ ንኽካየድ ዘበገሰኩም ምኽንያት እንታይ እዩ? እዚ ዕላማ ምብጋስና ብዓቴ ኣማኑኤል ዝገበሮ እዩ፣ ንፉዕ እዩ። ኣብ ማሕበር ኣለና። ነዞም ቆልዑት ጽቡቕ እዩ ሒዝዎም። ደሓር እንታይ ኢና መጺና መስለኪ? ክንጻወት ኣይኮንና መጺና። ምስዚኦም ንኣሽቱ ቆልዑት ዘለዉ ምእንቲ ክርእዩና ከነብል ኢና መጺና እምበር ንዋንጫ ገለመለ ክንጻወት ኣይኮንና። ግን እዚኦም ቆልዑት ሕጂ እንተሪኦምና ንሕና እዞም ናይ ቀደም ተጻወትቲ ደስ ይብሎም። ንሕና ምስ ወዳእና ኸኣ ከምዚ ኣሎ ማለት እዩ። ሕጂ ብኸምኡ ስለ ዝኾነስ እዚ ዓላማ እዚኣ ናይ ፍቕርን ናይ ሰላምን ንዓመታ ኸኣ ካልእ ጋንታ ኣለዋ ክመጻ እየን። ጽቡቕ፣ ጽቡቕ። ንዓመታ ክንጽበ ኢና። እወ፣ ንዓመታ ኸኣ ካልኦት ነን ከምዚ ሕጂ ካልእ ካልእ ዓይነት ኣለዉ ዝመጹ ቆልዑት። ጽቡቕ፣ የቐንየልና። እሞ ንተዓዘብቲ ትሕልፎ መልእኽቲ እንተሎኻ? ንተዓዘብቲ ዘሕልፎ ተጻወትቲ ናና ኤርትራ ኩልኹም ቲፎዞ ካብ ባር ንኸይድ ኩልና ኣብዚኣ፣ ኣብዚኣ። እዛ ሜዳ። ኣብዚኣ ሜዳ እንተመጺኹም እቶም ተጻወትቲ እግሪ ኣለዎም። ሓራይ ባይለ ሓወይ፣ እሞ እንድሕር ዶ ቁሩብ ምልስ ከብለካ ተዘክሮ፣ ኦኬ። ኣብዚ ክትጻወት ከለኻ ቀደም፣ ገለ ትዝክሮ ወይ ዘሐጉሰካ ነገር ወይ ከዓ ብፍሉይ ምሽ ኣሎ ኣጋጣሚታት ኣሎ ትዝክሮ፣ ገለ ትዝክሮ ተሎ ከዓ ንዓና ንተዓዘብትና ሃንቀው ኢሎም ድዮም ጽበዩኻ ዘለዉ? እስከ ገለ በለና። ኣነ ኣብዚ ክጻወት ከለኹ ምስ ኣዱሊስ እየ ነይረ መጀመርያ፣ ድሓር ፖሊስ ከይደ፣ ድሓር ኣዱሊስ ቀይ ባሕሪ ተጻዊተ። ኣብዚ ዝዝክሮ ግን እንታይ ይመስለኪ ናተይ፣ ቲፎዞይስ ኩሎም እዮም። ዋላ ካብ ቆልዑቶም ዋላ ኣዴታቶም ኩለን። በርከ ንሕና ክንጻወት ከለና እቲ ኩዕሶስ እንደ ዓላማ ኣለና። ኤርትራውያን ኩልና ናይ ኩዕሶ ሰብ ኢና። ሕጂ ስለ ዝኾነ ኣነ፣ ናተይ ቲፎዞስ እንደ ከምቲ ንዓና ትርእዩና ነበርኩም፣ ነዚኦም ቆልዑት ንኣሽቱ ከዓ ኩልኹም መጺኹም ንኽትርእዩ ተስፋ ንገብር። እሺ። ክቡራት ተዓዘብትና ከም ትርእይዎ ጽናሕኩም ኢኹም። ምክትታልኩም ከዓ ኣይትሕመቑ ኢኹም። ስጋብ መወዳእታ መደብና ከዓ ምሳና ሓቢርኩም ትጸንሑ ብኽብሪ ይዕድመኩም። የቐንየልና፣ እንዳመስገና ኢና። ኣብ ዓወት። ኦኬ፣ ግራሴ። ኣራይ፣ እንኳዕ ብደሓን መጻኹም። እንኳዕ ብደሓን ጸናሕኩም። መጀመርታ ሙሉእ ሽምካ ከተላልየና። ዮናታን ሳሙኤል ተኽለ። ኦ፣ ጽቡቕ። ገዲም ተጻዋታይ ምዃንካ እኮ ይፈልጥ እንዴ። ሕጂ እስከ ሓፈሻዊ እዚ ጸወታ ከመይ ኣሎ? መበገሲኹም፣ ኩሉ ነገር እስከ ስፋሕ ኣቢልካ ትገልጸልና። መጀመርያ መበገሲና እቲ ዝያዳ ኣብ ዲያስፖራ ዘሎ ዓዱ መጺኡ ንክጻወት፣ ነቶም ዓዲ ዘለዉ ስፖርተኛታት ድማ እቲ ዘሎ ምብርካት ከነበርክት ሓገዛት ዘይኮነ ሲ ሙሉኣት ተጻወቶት ምዃኖም ናይ ገዳይም ተጻወቶት መዘከርታ ክንገብር ስለ ዝደለና ኢና ዝያዳ ተኣኻኺብና መጺና ዘለና። ኦ፣ ጽቡቕ። እሞ ከመይ ኣሎ እዚ ብድሆ ኸ? ኦ፣ ብድሆ ብጣዕሚ ጽቡቕ ኣሎ። ከምቲ ዝረኣኽዮ እቲ ሴሪሞንያ ብጣዕሚ ጽቡቕ ነይሩ። ካብቲ ሴሪሞንያ ኸኣ እቲ ንጻወቶ ዘለና፣ ካብቲ ንጻወትና ኸኣ ተኣኻኺብና ምርኻብና፣ ተጣፋእና ሰባት፣ ካብኡ ኩሉ ዝፈጠረለይ ደስታ ወሰን የብሉን። ኦ፣ ጽቡቕ። እሞ ገዲም ተጻዋታይ ኮይንካ ኣብዚ ክትጻወት ከለኻ ብፍሉይ ትዝክሮ እንታይ ኣሎ? እታ ሕቶ ድገምለይ። ኣብዚ ክትጻወት ከለኻ ሲ ብፍሉይ ትዝክሮ ንዓኻ ምሽ ኣሎ? ወይ ትዝክሮ ወይ ዘስሕቐካ ዝኾነ ነገር ኣሎ ዶ? ኦ፣ ብፍሉይ ዝዝክሮ ብዙሕ ጌማት እዩ። ኣብ ጸወታ፣ ስፖርት ልዕሊ ዝኾነ ፍቕሪ እዩ። ልዕሊ ፍቕሪ ዝኾነ ካብ ምትእኽኻብ እቲ ስድራ ቤታት ኢኻ ትኸውን። ኣብ ጸወታ ዘሎ ወዲቕካ ተሲእካ ትጻወቶ፣ ትበኣሶ፣ ትናገሮ፣ እሱ እዩ ደስታ ዝፈጥረልካ ዝያዳ ኩሉ። ድሕሪ 90 ደቂቕ ድማ ኣሕዋት ምዃንካ ትዝክሮ እዩ። ብዙሕ መስሓቓት ነገራት እዩ ዘሎ። ብዙሕ፣ ብዙሕ እዩ፣ ብዙሕ እዩ። ትዝክሮ ከለኻ ንባዕሉ እውን የስሕቐካ እዩ። ኣብቲ ሓሳብ ከተእትወኒ ሰሲዕክኒ፣ ብዙሕ እዩ ዘለኒ። ኣየናይ ከም ዝነግረኪ ሓንቲ ምርጽ ኣብለና፣ ተዓዘብትና ሃንቀው ኢሎም ይጽበዩ ኣለዉ እንዶ። ሓንቲ ደኣ መሪጽካ። ዝክር ክዝክር እስከ ካብቲ ደስ ዝብል ነገራት። ኧረ ይዘክር። ንኣዲስ ኣበባ ንኸደሉ ነበርና፣ ጋንታና ጋንታ ኣልታሕሪር። ሓደ ኣየር ፈሪሑ ፈሪሑ ስጋዕ ጎረርኡ ዝደቅጽ ኣስቂጡ ፈሪሑ። ማይ ባስቲን ኢሉኒ። ብምንታይ ክነስትየካ ኢልና። ተረዲእኪ? ደሓር ጸኒሑ እታ ናይ ፍላይት ቤትሮ ሓደ ተጻዋታይ ተወልደ ዝበሃል ከፊትዋ። ምስ ከፈታ ፈሪሑ ዕጸዋ ኢልዎ። ኣስቂጡ ዕጸዋ ኢልዎ። በል ምስ ወረድና ክርእየካ እየ ኢልዎ። መን መስ ወረደካ ምስ በለቶ ሓቂ መሲሉ ብፍርሒ። ክጻወት ዶ ይምኸይኑ? ምስ ወረደ እሞ እንታይ ኣጋጢሙ? ሽዑ ትስዕስዖ እንዲኻ፣ ኩሉ ግዜ ትስዕቕ ትጻወት እንዲኻ። እሞ ከም ትሪእዎ ዘለኹም፣ ኣብዚ ኮንካ ክትዕዘብ ከለኻ፣ ኣብኡ ኮንካ ክትጻወት ከለኻንስ እንታይ ፍልልይ ኣለዎ? ፍልልዩ ብዙሕ እዩ። ግን ኩዕሶ እንታይ እቲ ደስ ዝብለኪ፣ ተዓዛባይን ተጻዋታይን ብሓደ እዩ ዝጻወት። ኩሉ ምንቅስቓስ ኣሎ። ከምዚ ግበር፣ እዚ ግበር፣ እቲ ኸኣ ክሰርሕ፣ ኣብዚ ኮንካ ክትዛረብ ክትሓርቕ፣ ክልቲኡ ተዓዛባይን ተጻዋታይን ብሓንሳእ ስለ ዝጻወት፣ እቲ ስምዒቱ ኩሉ ሓደ እዩ። ሕጂ ብኻ ኣትየ ኣብዛ ሜዳ እዩ ዶ ትብል ኣለኻ? ብዙሕ፣ ብዙሕ። ጽባሕ ግን ክጻወት እየ ክትርእያ። ኦ፣ ጽቡቕ። እሞ ጽባሕ ንጽበየካ ኢና። ጽባሕ ይጽበየኒ ክጻወት እየ። ሎሚ እሞ እንታይ ኮንካ ደኣ እዚኣ ደኣ ኣብዚኣ ኮፍ ኢልካ ትዕዘብ ኣለኻ? ሎማዓንቲ ኣጋጣሚ ድንጉይ ኢለ እየ መፅየ። ኦኬ። ድንጉይ ኢለ ዝመፃኹ ከዓኒ ሕክምና ከይደ ነይረ ኢደይ። ፍራክቸር ገይረ ናብቲ እምበር ፅባሕ ክፃወት እየ ትርኢ። እሞ ፅባሕ እውን ኣይተሸግረካን እያ። ኣይተሸግረንን እያ። ፅቡቅ፣ ፅቡቅ። ኩሉ ግዜ ስፖርታዊ ኣብ ልምምድ ዶ ክህሉ ኣለዎ ወላስ ከመይ ትብሎ? ማለት ኣብ ተዛንዩ እውን ክኣቱ ትኽእል። ወናኒ፣ ወሳኒ ናይ ስፖርት ልምምድ እዩ፣ ምቅርራብ እዩ። ስፖርት ኣብ ሜዳ ጥራይ ኣቲኻ ትፃወቶ ኣይኮነን። ብርእሲ ትፃወቶ፣ ብእግሪ ትፃወቶ፣ ብልቢ ትፃወቶ፣ ብሞራል ትፃወቶ። ልዕሊ ዝኾነ ግን ዲስፕሊን ናይ ትሬኒንግ እዩ። እቲ ዲስፕሊን ናይ ትሬኒንግ እዩ ንዓኻ ሰብ ዝገብረካ፣ ሙሉእ ሰብ ዝገብረካ፣ ሙሉእ ጋንታ ዝገብረካ። ብደይ ትሬኒንግ ዋላ ሓንቲ ሙሉእ ፊት ክትከውን ኣብ ቅሩብ ክትኮን ኣለካ። ቅሩብ ተዘይኮንካ ዋጋ የብሉን። ሕጂ ዲስፕሊን ክንብል ከለና ሕጂ ዝተፈላለየ መግለፂ እዩ ዘለዋ። ሕጂ ስፖርታዊ ኮይኑ ዲስፕሊን ክህልዎ ዘለዎ እስከ ከማልእ ዘለዎ። ዲስፕሊን ማለት ኣብ ሰዓትካ ምርካብ፣ ኣሰልጣኒኻ ዝበካ ምኽርን ማዕዳን፣ እቲ ዝወሃበካ ስልጠና ምርኻብ፣ ምስ ደቂ ጋንታኻ ተሰማሚዕካን ተሳኒኻን ምጽዋት፣ ሓላፍነታዊ ተሰሚዕካ፣ ፍቕሪ ጋንታኻ ሃልዩካ ማለት እዩ ዲስፕሊን። ጽቡቕ። ስለዚ ተስፋ ገብር ከኣ ጋንታኹም ከኣ ክዕወቱ። ንሕና ክንዕወት ክንዕወት ዘይኮንና ኩሉ ሓደ እዩ። ንሕሶም ተዓዊቶም፣ ሰብ ተዓዊቶም፣ እቲ ዝያዳ ደስ ዝብለካ ተራኺብና ምጽዋትና፣ ተጣፊእና ሰባት ከም ስድራ ቤት ኮይንና ክንእከብ ከለና እዩ እቲ ዝያዳ መቐረቱ። ጽቡቕ። እሞ ክቡራት ተዓዘብትና እንታይ መልእኽቲ ተሕልፍ? ንክቡራት ተዓዘብትና ከምዚ ጌርኩም ተቐበልኩምና ካብ ልቢ ነመስግነኩም። ምስጋና ግን ካብ ሙሉእ እቶም ዋላ ተሪፎም ዘለዉ ኣሕዋትና እዩ። ምስጋናና ወሰን የብሉ። ኣብ ቀጻሊ ከዓ ዓመት ዓመት እናመጻና ክንቅጽሎ ምዃንና ፕሮሚስ ንኣትወልኩም። ንሕና ከዓ ዓመት ዓመት ክንቅበለኩም ምዃንና ፕሮሚስ ንኣትወልኩም። የቐንየልና። የቐንየልና። በሽ፣ ቴንክ ዩ። ሕራይ፣ መጀመርታ ሙሉእ ሽምካ ክተላልየና። ሽመይ መሓሪ ፍስሃ ይበሃል። ናይ ጋንታ ቀይሕ ባሕሪ ቁጽሪ 5 ተጻዋታይ እየ ነይረ። ጽቡቕ። እሞ ሕጂ ኣብዚ ኮፍ ኢልካ ክትዕዘብ ከለኻ ተጻዋታይ ነይርካን እንታይ ፍልልይ ኣለዎ ንዓኻ? እወ፣ ሕጂ እንታይ ይመስለኪ፣ ኩዕሶ እግሪ ተጻዋታይ ነይርካ ወይ ኣሰልጣኒ ትኸውን ወይ መራሒ ናይ ጋንታ ትኸውን፣ ብዙሕ ነገራት እዩ ዘሎ። ሕጂ ተጻዋታይ ነይርካ፣ ሕጂ ኣነ ኮሚቴ ኣለኹ ናይ ገዳይም ስፖርታውያን። እዞም ንሕና ኣብ ኣስመራ ኮይንና ንጥርንፋ ጋንታ ዓመት ዓመት ውድድር ንገብር ኢና። ሕጂ ኣብኣ ኮሚቴ ዘለኹ ኣቦ ወንበር እየ። ኣብ ሃገራዊ ፌደሬሽን እውን ቴክኒክ ኮሚቴ እየ። ሕጂ ተጻዋታይ ነይርካ ወይ ኣሰልጣኒ ትኸውን ወይ ኮሚቴ ትኸውን ትቕበሎ ኢኻ። እሱ እዩ፣ ኩሉ ግዜ ተጻዋታይ ኮንካ ክትነብር ኣይትኽእልን ኢኻ። ትመሃር ነይርካ ደሓር ትምህር። እሱ እዩ እቲ ንሕና ንፈልጦ። ዋ። ጽቡቕ። እሞ ከመይ ኣለዉ እዞም ጋንታ ምድላዎም? ካብ ልምምድ ካብ ጅምሩ ከ ክንደይ ገይሮም? እዚኦም ናይ ኣስመራ ኩሉ ግዜ ኣልታሕሪር፣ ሜሎቲ፣ ቺፖሊኒ፣ ቀይሕ ባሕሪ፣ ኣስመራ ቢራ፣ ሓሙሽተና ጋንታ ናይ ቀደም መቐናቕንቲ ዝነበርና ኢና። ሕጂ ኩሉ ግዜ ኣብ ነናሃና ጋንታ ኣለዉና። ኩሉ ግዜ ኣብ ልምምድ ኣለዉ። ሕጂ እዞም ዳያስፖራ ግን ኩሉ ግዜ ናይ ኤሮጳ ነገር ትፈልጢ ኢኺ፣ ናይ ኣሜሪካ ነገር ትፈልጢ ኢኺ። ኣብታ ዘላቶም ግዜ እዮም ክሳይ ዝገብሩ። ኩሉ ግዜ ኣብ ስራሕካ ኢኻ ትጎይ። ሕጂ ንሶም ርኢኺ ቁሩብ ኣብ ልምምድ ኣይነበሩን ክኾኑ ይኽእሉ። ብዙሕ ንፈልጦ ነገራት የብልናን። እዞም ኣብ ኣስመራ ዘለዋ ግን ኩሉ ግዜ ተጠርኒፍና ነናህና ጋንታ ኣለና። ኣብ ሰሙን ሓንሳእ ዲ ክልተ ግዜ ከዓ ትሬን ንገብር ኢና። ሕጂ ፊት ኢና ማለት እዩ። እወ፣ ንሳቶም ግን ቁሩብ ጸገማት ክህልዎም ይኽእል እዩ። እወ። ሕራይ፣ በዓል ኣማኑኤል ብንየው ኣብ ወጻኢ ሃገር ኮይኖም ክምድብዎ ከለኹ ንስኹም ከዓነ ኣብዚ ኮንኩም ኢኹም መዲብኩሞ። ሕጂ ከመይ ነይሩ እቲ መንጎኹም ዝነበረ ምውህሃድ፣ እቲ ውዳበ፣ እቲ ናይ ክልቴኹም ዕላማ ከ ዘበገሰኩም ከመይ ነይሩ? እወ፣ ቅድሚ ኣርባዕተ ሓሙሽተ ወርሒ ነቲ ኣብዚ ንገብሮ ውድድር ዓመት ዓመት ኣብ 2 ዓመት ውድድር ንገብር ኢና ናይ ገዳይም። ሕጂ እቲ ስእሊ ኩሉ ስለ ዝኸዶም ኣብቲ መጨረሻ ፋይናል ንገብሮ በዓል ኣብቲ ጸወታና ንሕና ኩሉ ግዜ ኣርባዕተ ሓሙሽተ ወርሒ ገብር መደብ ግበሩ ስለ ዝበሉና ንሕና ኸዓ ኣብ ሰሙን ሓንሳእ እንዳተኣከብና ነቲ ነገር ሜዳ ዶ ገለ ዶ ኩሉ እቲ ዘድሊ ንጸወታ፣ ሰሙን ሰሙን እንዳተኣከብና ንመያየጠሉ ነርና። ተመያየጥና ኸዓ ምስኦም ከምዚ ጌርና እዚ ጌርና ንብሎም። ንሳቶም ከዓኒ ብዙሓት እዮም ክመጹ ሓሲቦም ነይሮም፣ ግን ብምኽንያት ናይ ቤተሰብ፣ ምኽንያት ስራሕ ገሊኦም ከዓ ዕረፍቲ ስለ ዝኸልእዎም እዚኦም እቶም ዝጠዓሞም ጥራይ እዮም መጺኦም ዘለዉ እምበር ብዙሓት እዮም ክመጹ ተነጊሩና ነይሩ። ሕጂ እቶም ዝጠዓሞም መጺኦም ድማ ምሳና ገጥሚ ያገብሩ ኣለዉ። ሕጂ እቲ ዝነበረ መደብ ኣቐዲሞም ግበሩ ስለ ዝበሉና ጌርና ብቴሌፎን እውን ንራኸብ ነርና። ሕጂ እዛ ትርእያ ዘለኺ ጸወታ ከዓኒ፣ እዛ ትርእያ ዘለኺ ውድድር ከዓ ተጀሚራ ማለት እዩ። ሕጂ እቲ ግዜ ንኽልተ ቅነ ኢና ሓሲብናዮ ነርና ክንመጦ። እወ። ሕጂ ንሳቶም ግን፣ ከም ዝበልኩኺ ግዜ ሕጽረት ስለ ዘለዎም፣ ከረን መደብ ኣለዎም፣ ኣብ ካልእ ከዓ መደባት ስለ ዘለዎም፣ የሕጽሩልና ኢሎም በቲ ንሶም ዝደልይዎ ኢና ከይድናዮ። ምኽንያቱ ኣጋይሽ ስለ ዝኾኑ ብድሌትና ዘይኮነ በቲ ድሌት ናቶም ሓጺር ስለ ዝኾነ ኣብ ሰሙን ውሽጢ ወድኡልና ስለ ዝበሉ ኣብ ሰሙን ውሽጢ ከም ትውዳእ ከዓ ጌርናዮ እምበር ክንመጣ ኢና ሓሲብና ነርና፣ ግን ኣይጥዕመናን እዩ ስለ ዝበሉ ከምዚታት ትመስል እቲ መደብ። ጽቡቕ። እሞ እዞም መጺኦም ዘለዉ ሕጂ ናይ ዲያስፖራ መዓልቲ መዓልታዊ ድዩ ዘለዎም መደብ ምስዞም ናህና? ከመይ እዩ ተታሒዙ ዘሎ? እወ፣ ሕጂ እንታይ ይመስለኪ፣ ሎማዓንቲ ክጻወቱ እዮም፣ ጽባሕ ከዓ ነይራ መደብ። ሕጂ ድኻም ስለ ዘለዎም፣ ስለ ዘይክእሉ፣ ሕጂ ነታ መደብ ንኻልኦት ኣብ ኣስመራ ዝነበራ ጋንታታት ትካእ ኣቢልና ንዕኦም ከም ዘዕርፉ ክንገብሮም ኢና። እወ፣ እንዳዛነቕካ ማለት እዩ። እወ፣ ከነዛንቐሎም ኢና እምበር እታ ምሻለኪ እቲ መደባት ወረቐት እንዳልዓልና እንዲና ክሳይ ጌርናዮ። እወ። ሕጂ እታ መደብ በታ ዕጫ ተገብረታ እያ። ግን እታ ዕጫ ተገብረት ጽባሕ ከዓ መደብ ስለ ተሰርዓሎም ናቶም ስለ ዘይክእሉ ከዓ ሕጂ ንኻልእ ጋንታ ሰም ዕሪፎም ንኻልእ ጋንታ ኣብኣ ከም ዝኣትዉ ክንገብር ኢና። ጽቡቕ። እሞ ንተዓዘብትና ትሕልፎ መልእኽቲ ወይ ዝኾነ ሓበሬታ እውን ክህልወካ ክእል እዩ እሞ? ዕላማና ድማ እቶም ብዙሕ ዓመታት ብሓንሳእ ዝነበርና እዚ ውድድር እዚ ናፍቖትና ነውፅኣሉ፣ ንናእሽቱ ወለዶ ተመክሮ ካባና እንታይ ይቐስሙ፣ ስፖርት ንጥዕና፣ ንሕውነት፣ ንፍቕሪ ምዃኑ ነተግብረሉ፣ ደቂ ኣንስትዮ ጋንታታት ከዓኒ፣ ኣብ ጎንና ኮይነን ምሳና ኮይነን ክዕንብባ ከም ዘለወን ከዓኒ ኣሎ መደባት ሒዝና ኣለና። ምሳና እውን ክሕወሳ ጀሚረን ኣለዋ። ሕጂ ነተን ዓበይቲ ይኹን ነተን ናእሽቱ ይኹን ከመይ ኢለን ዕንብባ፣ መደባት ሒዝና ኣለና። ጸወታ ናይ ኤሪትራና፣ ጸወታ ናይ ኣስመራ ድማኒ ኩዕሶ እግሪ ክዕንብብ ከም ዘለዎ ኢና ክንጽዕር። ሕጂ እዚታት መስልቲ ዕላማ ድማ። ጽቡቕ ኣዘኪርካኒ። ናይ ደቂ ኣንስትዮ መደብ ከ ኣሎ ድዩ ብዚ ሰሙን እዚ፣ ወላስ ደቂ ተባዕትዮ ጥራይ እዮም ከካይድዎ? ሕጂ እንታይ ምስለክ፣ ምሳና እንድየን ሕጂ ተጠርኒፈን ዘለዋ። ሕጂ ምስታ ጽበት እምበር ብዙሕ ክሳይ ሓሲብና ኣለን ነርና። ምስታ ጽበት ግን ኣብ ዝኾነ ገለ ቁሩብ ሓንቲ ጸወታ ገለ ክንገብር ኢና። ተዘይኮይኑ ግን ጸቢቡ ክስታይ። እቲ ንዐአን ግን ከም ዝበልኩኺ ምሳና ተጠርኒፈን ኣለዋ፣ በዓል ኩለን ኣለዋ። ንኣሽቱ ኸዓ ሓቒፈን ክሳይ ስለ ዝገብራ እቲ መደብ ተጀሚሩ እዩ። ንሕጂ ዘይኮነ ድማኒ ንዝመጽእ እንዲኻ ክትሓስብ ዘለካ። ሕጂ ምስታ መደብ ናይ ሰሙን ግን ዋላ ሓንቲ ክንገብር ኣይከኣልናን። እዚ መስል እቲ ኩነታት። የቐንየልና፣ ኣዝና ነመስግን። እሺ፣ ኣብ ዓወትካ ይረኽበና። በቃ፣ ሕራይ ተጓኒ፣ እሺ። ጋቤነ፣ ሕራይ። ሕራይ ቴድሮስ ሓውና፣ መጀመርታ ሙሉእ ሽምካ ከተላልየና እሞ ብድሕሪኡ ሽዑ ኣብ ስፖርት ዘለካ ተመክሮ እስከ ፍልይ ክትብለና እዛ ዕላልና። ኦኬ፣ ሽመይ ቴድሮስ ተስፋ ገርግሽ ዓለምጾ እበሃል። ዝፃወተላ ጋንታ ድማ ኣስመራ ቢራ። ተመክሮይ ልዕሊ 16 ዓመት ኣብ ኣስመራ ቢራን ኣብ ሃገራዊ ጋንታን ነዊሕ ዓመት ተፃወትኩ ሰብ እየ ማለት እዩ። ሕጂ ኸ ከም ምንታይ ኣለኻ? ሕጂ ኣብ ኣስመራ ቢራ ከም ቴክኒኮ ኣካያዲ ብታ ጋንታ ይሰርሕ ኣለኹ። ኣስመራ ቢራ ደቂ ተባዕትዮ ጥራይ ድዮም ዘለዉ ወላ ደቂ ኣንስትዮ እውን ኣላ ክልተ ጋንታ ከመይ እዩ? እወ፣ ደቂ ተባዕትዮ ጥራይ እዮም ዘለዉ። ብሕጂ ግን መደባት ደቂ ኣንስትዮ ክንሕዝ መደባት ኣሎ። ኣብ መስመር ኣለኻ እሱ ማለት። እዋ፣ ጽቡቕ። እሞ እዚ መደብ እዚ ንክካየድ እቲ ቀንዲ ዕላማ ንዓኻ ከም ቴድሮስ እስከ ከመይ ምገለጽካልና? እወ፣ እቲ ዕላማ ኣበጋግስኡ ብጣዕሚ ደስ ዘብለካ እዩ። በዚ ጸወታ እዚ ዘይኮነሲ ኣቐዲሙ ብቴሌፎንን ብኣካልን ዝመጹ ኣሕዋትና ብምርኻብ እዩ ፈሊሙ። ካብኡ ንንዮ ድማ ተደጋጋሚ ኣብዚ ንመጀመርታ ዘይኮነ እዚ ኣቐዲሙ ተኻይዱ ነይሩ እዩ ጸወታ ቅድሚ 6 ወርሒ። እዚ ድማ ብኹሉ ተሰኒዱ ንዓኣቶም ስለ ዝኸዶም ብቪድዮ ብዝኾነ ብመልእኽትታት ስለ ዝርእይዎ፣ ኣብቲ ናታቶም ኣኼባ ነዚ ዝወደቡ ሰባት ምስ ረኣይዎ፣ ካብኡ ተበጊሶም ንሶም ከኣ ንሕና ከድና ንዓድስ ሓደ መዓልቲ ዘይንጻወት ዝብል ተበግሶ እዚ ሓሳባት እዚ ኣምጺኦሞ። ከምዚ ክብሎ ዝጸንሐ መሓሪ ተደጋጋሚ ብቴሌፎን እናተዛረብና፣ ምስኦም ኮንታክት እናገበርና፣ 5 6 ወርሒ ዝኸውን ክንራኸብን ክንዛተን ጸኒሕና ነዚ ጸወታ እዚ ክውን ንምግባር ማለት እዩ። ሕጂ ድማ መዓልቱ ኣኺሉ፣ ከምቲ ኣበጋግስኦም ኣይኮኑን፣ ብዙሓት ብስራሕ ምኽንያት ዘይጠዓሞም ዝተረፉ ኣለዉ። እዚኣቶም እውን ልዕሊ 25 ሰባት መጺኦም ኣለዉ። እኹላት እዮም፣ ውሑዳት ኣይኮኑን። ኩሎም ስለ ዘይኮኑ ኢና ንዛረብ ዘለና። ሓደ መዓልቲ ኩሎም ክመጹና ተስፋ ንገብር። እቲ ጸወታ ግን እኹላት ስለ ዝኾኑ ክካየድ ተጀሚሩ ማለት እዩ። ጽቡቕ። እዞም ዝመጹ ናይ ዲያስፖራ ሕጂ ክነዘራርቦም ጸኒሕና ኢና፣ ደያኑ ከማኹም። ኩሎም ከኣ እንታይ ይብሉ ኣለዉ? ንሕናሲ ንምስዓር፣ ስዒርካ ንወጽእ ወይ ክሰዓር ዘይኮነ፣ ንምሌላ፣ ንፍቕሪ ኢና መጺና እዮም ዝብሉ። ሕጂ ጽቡቕ ገይሮም ከኣ ተቐቢሎምና ይብሉና ኣለዉ እሞ፣ እስከ ኣብዚኣ ከኣ ሓሳብ ከኣ ድግፍ ከተብል። እወ፣ ሓቆም እዮም። ተራኺቦም ነዚ ትብልዮ ዘለኻ ሓሳባት ምስ ነገሩና፣ እሱ እዩ ንሕና እውን እቲ ዕላማና ሒዝናዮ ዝጸናሕና። ባእሲ ዘይብሉ፣ ተፈላሊና ዝነበርና ሰባት ንኽንራኸብ፣ እንደገና ኣብቲ ኣኼባና ፈፍርቂ ሰዓት ጌርናዮ መራኸቢ እምበር ጸወታ ኣይኮነን። ከምዚ ትርእዮ ዘለኺ ጽቡቕ ኣጀማምራ ዘሎ፣ ከምኡ ይቕጽል። ጽባሕ ከምኡ እውን ተደጋጋሚ ጸወታ ኣሎ። ንዕኦም ኣሕዋትና እዮም። ከምዚ ክብለኪ ዝጸንሐ ንሳቶም ኣብ ስራሕን ኣብ ካልእን እዮም ጸኒሖም፣ ኣብ ልምምድ ኣይኮኑን ዘለዉ። ንሕና ንሓይሽ ካብኦም ኣብዚ ብክልተ ብሰሙን እናተራኸብና ትሬኒንግ ንገብር። ቀስ ኢልና ከምዚ ኢንጆይ እናገበርካ ጸወታ እዩ ዘሎ ማለት እዩ ጀማምሮ። ጽቡቕ። እሞ ፍሉጥ እዩ ሕጂ ምሳኹም ዝተጻወቱ ዝነበሩ ኣንጻር ኮይኖም ካብ ስግር ሃገር ክመጹ ከለዉ ሲ ከመይ ይስምዓኩም ከ ንዓኹም እቲ ሓጎስ? እወ፣ ናይ ብሓቂ ደስ ዝብለካ። ኣነ ሕጂስ ልዕሊ 12 ዓመት፣ 13 ክሳብ 15 ዓመት ዘይረኣኽዎም መጻወትትና ሰባት ኢና ረኺብና። ናይ ብሓቂ ደስ ዝብለካ። እምቧዕ፣ ኣታ እስኻ ጽቡቕ ኣለኻ፣ ኣታ እስኻ ከምዚ ኣለኻ ተባሂልና ተራኺብና ከነዕልል ገለመለ ጀሚርና። እቲ ዝነበረ ናይ ዝሓለፈ እንዳደገምና፣ እዛ ሜዳ እዚኣ ዝክሮ እወ፣ እዛ ሜዳ እዚኣ እንዳበልካ ብቕዓቱ እቲ ዝነበሮ እሱ እውን እናዘከርካ፣ ኣታ እዚ ትገብሮ ነርካ ካብ ቀደም፣ ሕጂ ንምንታይ ኢኻ ዘይትገብሮ ዘለኻ ገለገለ እንዳበልካ እዩ ዘሎ እቲ ጸወታ እሞ ብጣዕሚ ደስ ዝብለካ እቲ ርክባት። ጽቡቕ። እሞ እስከ ንተዓዘብቲ ወይ ከኣ ኣብ ዝተፈላለየ ሃገር ወይ ኣብ ውሽጢ ሃገርና ዘሎ እቲ ዕላማ ናይዚ ስፖርቲ፣ እቲ ንስኹም ከኣ እሶም ክገብርዎ ዘለዎም ተዓዘብትና፣ ሕጂ ቲፎዞ ሕጂ ቁሩብ ውሒድና ኣሎ እዮም ኢሎምና፣ ሓቆም እዮም ከኣ። ምኽንያቱ ዳርጋ ዝበዝሐ ሰብ ዘይክሰምዖ ክኸውን ይኽእል። ስለዚ እቲ ሓበሬታ ናብ ኩሉ ክባጻሕ ከም ዘለዎ፣ እስከ ዕላምኡ ኸ ወይ ንስኻ ተሕልፎ መልእኽትኻ? ዕላምኡ እቲ ዝዓበየ እንድዩ። እንታይ እቲ ዝዓበየ ደብለኒ፣ ንሕና ዘሕለፍናዮ ተመክሮ ነዞም ሕጂ ዘለዉ ተመክሮ ንኽነመሓላልፍ እቲ ቀንዲ ዕላማና እዚ እዩ። እቲ ናይ ሰብ ደገፍቲ ምናልባት መጀመርትኡ ስለ ዝኾነ እዩ እምበር ክመጹ እዮም። ኣድቨርታይዝ ካብ ጽባሕ ወረቓቕቲ ስእልታት ክዝርጋሕ እዩ። ስለዚ ንዕኡ ርእዩ ሰብ ከኣ ክመጽእ ምዃኑ ርግጸኛ እየ ኣነ። እዋ። ጽቡቕ። ሕራይ እሞ መወዳእታ እንታይ መልእኽቲ ትበና ንተዓዘብትና ወይ ሰላም ወይ ዮሃና ዝኾነ ነገር ትብሎ ትደሊ? ኣነ ነቶም ምስኣቶም ክመጹ ዝሓሰቡ ዘይመጹ፣ ነዚ ሪኦም ቁሩብ ክሳይ ከም ዝኾኑ ርዱእ እንድዩ። ንዓኣቶም ኣጆኹም፣ ሓደ መዓልቲ ከኣ ንስኹም ክትመጹ ኢኹም። እዚ ከኣ ንሳቶም መጺኦም ድሕሪ ነዚ የካይዱ ኣለዉ፣ ንሳቶም ማለት እዩ። ስለዚ ክሕጎሱ ተስፋ እገብር ንሳቶም ነዚ ሪኦም። የቐንየልና። እሞ ክትዕወቱ ዲኹም? ከመይ ተስፋ ኣላ እዚኣ? ትሪኣ ኣለኻ እታ ጸወታ እሞ? ሕጂ ከም ዝበልኩኺ ንዓወት ኣይኮነን እቲ ዕላማ፣ ንምርኻብ እዩ። ብዘየገድስ ቺፖይን ወሲዶማ፣ ሚለቶ ወሲዶማ፣ ትርጉም የብሉን። እቲ ምርኻብ እቲ ዝዓበየ ኢና ጌርና ሰሪዕናዮ ዘለና። ዋንጫ ኣነ ትርጉም ኣይቦን እዩ። እዚ እቲ ምርኻብና ጥራይ ደስ ኢሉኒ ኣሎ። ጽቡቕ እሞ እንኳዕ ሓጎሰና፣ እንኳዕ ከምዚኣና ጽቡቕ መዓልትኻ። እሺ። ሕራይ መጀመርታ ሙሉእ ሽምኩም ከተላልዩና እሞ። ብርሃነ ረዘነ። ጽቡቕ። እዚ ጸወታ እዚ ከምዚ ኢሉ ተኣኻኺቡ ናይ ዲያስፖራ ናይ ውሽጢ ሃገር እዮም መጺኦምና ዘለዉ እሞ ንስኻ እንታይ ትብለና? እሱ ሓደ እቲ መደብ እንድዩ፣ ናይ ዲያስፖራን ናይ ዝነበሩን ይጻወቱ ኣለዉ ጥራይ ዘይኮነ ኣነ ዝብሎ ናይ ገዳይም ስፖርታውያን ጸወታ ስለ ዝኾነ እዚ ሕጂ ንጻወቶ ዘለና ኩዕሶ እግሪ ዝምኖ ጸወታ ኣይኮነን። ግን ኣብ ገዳይም ስፖርተኛ ትኣቱ ተገዲድካ ኢኻ ኩዕሶ ተቋርጾ። ዕድሜኻ ምስ ኣኸለ ዝቋርጽ እዩ። ኣብ መንጎ ኣቋሪጽካ ትገድፎ ነገር ኣይኮነን። ስለዚ ኣብ ዕድሜኻ ምስ ኣኸለ ስለ ትጻወቶ እቲ ብዕድመ ትደልዮ ጸወታ ትርኢ ማለት እዩ። ኪኖ እዚ ናይ ጸወታ ምርኣይ ግን እቲ ሓድነት ኣብ መንጎ ካብ ደገ ዝመጹን ኣብዚ ዝነበሩን ናእሽቱ ኩዕሶ ዝጻወቱ ዝነበሩ እቲ ዝግበር ርክብ ዝያዳ ጎስጓሲ ወይ ከዓ ኣዝዩ ኣገዳሲ ንብሎ እቲ ርእስቲ። እቲ መደቡ ብጣዕሚ ካብቲ ጸወታ ምርኣዩሲ እቲ መደቡ እቲ ገዳይምን ናይ ገዳይም ስፖርተኛታት ካብ ደገ ዝመጹን ኣብዚ ዘለውን ምርኻቡ ኣብኡ ዝፈጥሮ ስምዒት ሓድነት ምስ ነዊሕ ገለ ምስ ናእሽቱ እውን እንተኾነ ገና ሰሓቢ ስለ ዝኾነ ገና ስለ እውን ስለ ዘይትገድፎ ፍቕሪ ናይቲ ኩዕሶ ከዓ ዝገድፈካ ስለ ዘይኮነ ባዕስኻ ክትገድፎ ኣይትኽእልን ኢኻ። ዕድሜኻ ከይዱ ወይ ሞይትካ ኢኻ ትገድፎ እምበር ስቕ ኢልካ ኩዕሶ ተጻዋታይ ነይርካስ እንዳኸኣልካ ከለኻ ኣይትገድፎን ኢኻ። እዋ፣ ልክዕ። ትገድፈሉ ምኽንያት ሰብ ምኽኣል ዝሰኣንካ ምጉያይ ስለ ዝሰኣንካ ማለት እዩ። ሕጂ ምጉያይ ናይ ዝሰኣኑ ከዓ ተፈጢሩልካ ኣሎ ማለት እዩ። ሕጂ ዕላማ ኣለዎ። ናይቶም ኣብቲ ቀንዲ ውድድር ክወዳደሩ ዘይከኣሉ ዕድሜኦም ዝኣኸሉ ሰባት እሞ ከዓ ፍቕሪ ጸወታ ዘለዎም ዘይግደፍ ስለ ዝኾነ ዘይምኖ ስለ ዝኾነ እቲ ስፖርት ካብኡ ክፍለዩ ስለ ዘይክእሉ ከምዚ መደብ ሰሪዕካ ናይ ደገን ናይ ካብ ደገ ዝመጹን ኣብዚ ዘለውን ኣኻኺብካ መደብ ክተውጽእ ብዘይ መጠን ጽቡቕ እዩ። ኣዝዩ ጽቡቕ እዩ ማለት እዩ። ካብ ካልእ ነገር ዋላ እውን ጓላ ካብቲ ቀንዲ ጸወታ እውን እዚ ዝያዳ ክስሕበካ እዩ። እቲ ዕላምኡ ጸወታ ኣይኮንና ንርኢ ዘለና ሕጂ። እዚ ጸወታ ክንብሎ ኣይንኽእል ኢና። ዝገደፍዎ እዮም። ካብ ጸወታ ተፈልዮም ነበሩ እዮም። ዕድሜኦም ዝኣኸሉ እዮም። ምጉያይ እውን ዝሰኣኑ እዮም። እዚ ሕጂ ንጽበዮ ነገር ጽቡቕ ጸወታ ኣይኮንና ንጽበ ዘለና። እቲ ምትእኽኻብ ባዕሉ ግን ዝዓበየ ነገር ምዃኑ፣ ፍቕሪ ዘደልድል ምዃኑ፣ ከምኡ ገይሮም ከዓ ከምዚ ንሰምዖ ሕጂ እዞም ዲያስፖራ ከዓ ኣብዚ ንዘለዉ ምስኦም ዝፃወቱ ዝነበሩ ተፃወትቲ ብሓደ መነባብሮ ፀገም ዘጋጠሞም ኣብኡ ኮይኖም ሓገዝ ገይሮም ናብዚ ዝልእኹሎም። ካብዚ ፅቡቕ ነገር የለን። ብጣዕሚ እዩ ፅቡቕ። ብዘይ መጠን ፅቡቕ እዩ። ክትሳተፎ ዝግባእ እዩ። ክትድግፎ ዝግባእ እዩ። ብክትድግፎ ዝግባእካ መገዲ ክትድግፎ ኣለካ። ብምንታይ ኢኻ ትድግፎ ብዘየገድስ ንስኻ ደግፎ። በየናይ ትድግፎ ባዕልኻ ትፈልጥ ማለት እዩ። ስለዚ ክድገፍ ዘለዎ እዩ። ዕላምኡ ፅቡቕ እዩ። ብዘይ መጠን ዕላምኡ ፅቡቕ እዩ። ብኸምኡ ይርዳእኒ ንዓይ ማለት እዩ። ፅቡቕ። ሕራይ እሞ ተዓዘብትና ንኽፈልጠካ ንኽላለየካ ከዓኒ ሓፈሻዊ ናትካ ኣበርክቶ ዘለካ ኣብ ስፖርት ክትነግረና። ኣነ ቀደም ተፃዋታይ እንደ ነይረ፣ ናይ ሓማሴን ተፃዋታይ ነይረ፣ ዕድመይ ንእሽቶ ከሎ ማለት እዩ። ምስ ዓበየ ኣብ ስልጠና ቀይረ፣ ስልጠና ኣብ ጀርመን 3 ወርሒ ተማሂረ መፂአ ኩዕሶ እግሪ ስልጠና ማለት እዩ። ሕጂ ኣብዚ መፂአ ምስልጣን ጀሚረ፣ ኣብዘን ኩለን ኣብ ዘለዋ ኣብ ኤርትራ ዘለዋ ጋንታታት ኩለን እንታይ እንታይ ሽሙ ዘይገበርክወን የለዋን፣ ኩለን ኣሰልጢነየን እየ ማለት እዩ። ንሃገራዊት ጋንታ ከዓ ኣሰልጢነ እየ። ሕጂ ከዓ ኣብ ሃገራዊት ጋንታ ሓላፊ ምክትታል ናይ ሃገራውያን ጋንታታት ዝብል ቦታ ፌደሬሽን ቋሚ ኮይነ ይሰርሕ ኣለኹ። ካብቲ ከምቲ ቀደም ዝገለጽክዎ ሲ ንዓይ ኣባይ እውን ዘሎ እዩ። እቲ ፍቕሪ ሲ ቀደም ንእሽተይ ከለኹ ብፀወታ እዩ ነይረ። ደሓር ኣሰልጣኒ ወይ ሕጂ ከዓ ተር ኢለስ እመፅእ ኣለኹ። ካብ ፀወታስ ኣይወፃእኹን ኣለኹ ማለት እዩ። ስለዚ ረብሕኡስ ከማይ ገይሩ ዝገልፆ ወይ ተረድኦ ኣሎ ኢለ ክሓስብ ኣይክእልን እየ። ኩሉ ግዜ ነይረ ንእሽተይ ከለኹ ገለ ከለኹ ስጋብ ሕጂ ማለት እዩ። ፅቡቕ ልክዕ። ብጣዕሚ ፅቡቕ እዩ። ስለዚ ዝግደፍ ኣይኮነን። ክትገድፎ ኣይትኽእልን ኢኻ። ሓደ ነገር ዘይኮንካሲ ባዕልኻ ስቕ ኢልካ ኣይትገድፎን ኢኻ። ልክዕ ዘረባ እያ፣ ሓቂ ኢኻ ተዛሪብካ። ምክንያቱ ከምኡ እንተዘይከውን እውን ክንደይ ኣለዉ ኣብዚ ዓበይቲ ኣያታትና። ሕጂ ስራሕ ኮይኑ ጥራይ ዘይኮነ ዋላ ድሌት ኮይኑ ኢኻ መጺኻ ዘለኻ እምበር ገዛኻ በዛ ፀሓይ መዕረፍካ ነርካ። እወ፣ ዝምል እሱ ድሌት፣ ቀንዲ ድሌት። ኣነ ሕጂ ስቕ ኢለ ሃንደበት ዝመጻኹ ነገር ኣይኮንኩን። ወላ ብወረ ወረ እንተዝሰምዖ እውን መዓስ ኣይኮነን ዶ ከም ዘሎ ተባሂለ ተገይሩለይሲ፣ ወላ ብወረ ወረ እንተዝሰምዖ ነይረስ ከይደ ከሪኦ ይደሊ። እቲ ስምዒት ዝጎድል ኣይኮነን፣ ዝጠፍእ እውን ኣይኮነን፣ ዝግደፍ እውን ኣይኮነን፣ ዘይምኖ እዩ ማለት እዩ። ብሓደ ምኽንያት ኢኻ ትገድፎ። ገለ ጸገም እንተጋጢሙካ ጥራይ ኢኻ ትገድፍ። ትገድፎ ወይ እንተዘየለኻ ወይ ኣብ ስፖርት ዘይብሉ ቦታ እንተለኻ እምበር ድሕሪ ብህይወት ኣለኻ። ስፖርት ከዓ ካልእ ኪኖቲ ካልእ ከዓ ጥቕሚ ኣለዎ። ስፖርት ዘዘውትር ሰብ ብዓይኒ ጥዕና እንድሕር ርኢኻዮ ዕናኻ ምሉእ ይኸውን፣ ኣተሓሳስባኻ ምሉእ ይኸውን። ቀልጢፍካ ሰውነትካ ኣይወድቕን፣ ኣብ እርጋን ገጽካ ኣይትጉብጥን፣ ብዙሕ ግዜ ትጸንሕ። ዕድመ ተዘይገዲድካ ዕድመ እወ፣ እታ ዕድመ ኩዕሶ ዕድመ እያ ተገድደካ። ስጋብ እታ ዕድመ ተገድደካ ግን ንስኻ ምንቅስቃስ ኣለኻ ማለት እዩ። ስለዚ ጽቡቕ እዩ፣ ብጣዕሚ እዩ ጽቡቕ እዚ ኢለ ዝገልጾ ማለት እዩ። ጽቡቕ። ስፖርት ናይ ሃገርና ኸ ከመይ ይኸይድ ኣሎ? ብዓብዪ እስኻ ብላዕሊ ኮይንካ ኩሉ ስለ ትከታተሎ፣ ናብ ደቂ ተባዕትዮ ጥራይ ድዩ ዝዝንቢ ዘሎ ወላ ናይ ደቂ ኣንስትዮ ጸወታ ኸ ማዕረ ማዕሪኡ ይስጉም ኣሎ? እቲ ሓፈሻዊ ኸ ወላ ደቂ ተባዕትዮናስ ከመይ ይጻወት ኣሎ? ሕጂ እቲ ኣብ ሃገርና ዘሎ ጸወታ ክትገልጾ ብዙሕ ምኽንያታት፣ ብዙሕ ግዜ የድልየካ። ዓሞም ይገብሩ ኣለዉ ጥራይ ኢልካ ክትከይድ ትኽእል። ብዙሕ ነገር ኣሎ። ምስ ሰላም ምስ ዘይምዃን ኣሎ፣ ምርጋእ ኣሎ። በዝሒ መንእሰያት ክህልዉኻ ኣለዎ። ምስ በዝሒ ጸወታ ጽብቕቲ ጋንታ ክትረክብ ተኾይንካ፣ ካብ በዝሒ መንእሰያት፣ ካብ በዝሒ ጸወታ፣ ካብ በዝሒ ጋንታታት ኢኻ ዝርከቡ። እዚ ሕጂ ዘሎ፣ እዚ ሕጂ ዘለናዮ ግን ንመደብ ነካይዶ ኣለና። እቲ መደብ ዓቕሞም ዝፈቕዶ ገብሩ ኣለዉ። ዕጉባት እኳ እንተዘይኮንናሲ፣ እቲ ቃልሲ ይካየድ ኣሎ ማለት እዩ። ለውጢሲ ኩሉ ሰብ እዩ ዝግጽዓና። ይደሊ እዩ እቲ ለውጢ። ግን ምስ ድሓር ከኣ ኢንተርናሽናል ጸወታ እዩ ከዕብየካ ዝኽእል። ሓደ ኩዕሶ እግሪ ሲ ናይ ሓደ ተጻዋታይ መወዳእትኡ ፕሮፌሽናል ናይ ምዃን እዩ። ሕጂ ንሃና ተጻወትቲ ፕሮፌሽናል ናይ ምዃን ዕድል የብሎምን። ምኽንያቱ ውድድር ኣየካይድን ኣሎ ምስ ካልእ ጋንታታት፣ ምስ ደገ ዝመጻ ጋንታታት ወይ ከይድካ ድዩ መጽኤን ድየን ሲ ንገብሮ ውድድር ብጀካ ኣብዚ ዓመት እዚ ተርኢና ምስ ሓንቲ ጋንታ ኢና ጌርና። እታ ሓንቲ ጋንታ ዝነገርናዮ ግን በዙ ብሩህ ተስፋ ከም ዘለና፣ ንፉዓት መንእሰያት ከም ዘለውና፣ ክንወዳደር ከም ንኽእል፣ ጋንታ ክንሰርሕ ከም ንኽእል ግን በቲ ሽዑ ዝረኣናዮ መዓልቲ ጸወታ ንህዝቡ ዕጉባት ኢና፣ ተስፋ ኣለና። ገና ስጋብ ሕጂ ኣይቆረጽናን። ዝኾነ ነገር ሲ ሓጺር እዩ ዘሎ። ሕጂ ንኣብነት ሓደ እዋን ሲ ምስ ሞሮኮ በጺሕና ተባሂሉ ብዙሕ ሰብ ብዙሕ ህቡናዮም ጎል ከኣትወ ኢሎም ነይሮም። ንሕና ከዓ በንታሽሙ ክንሪኦ ከለና፣ በቲ ሞያ ክትሪኦ ከለኻ፣ ኣብ ሞሮኮ ዘሎ መንእሰያት ክእለትን ኣብ ናህና ዘሎ መንእሰያት ክእለትን ፍልልይ የብሉን። እንታይ እዩ ፍልልይ ዘለዎ እንድሕር ኢልና ግን፣ መጀመርያ ተመክሮ ኣለዎም እቲኦም። ኣብ ዓመት 80 ግዜ እዮም ዝፃወቱ ኣብ ዓመት። ንሕና 20 ግዜ ኣይንፃወት ኢና። ሕጂ 80 ምስ 20 ኢና ንጋጠም ዘለና። ክእለት ግን ብሓንቲ ፀወታ ኣይስዕሩናን እዮም። እቲ ክእለት ብምሉእ ብየማን ጸጋም ዘሎ ክእለት እዞም ናህና ተፃወትና ይኽእልዎ እዮም። እቶም ንመርፆም እዞም ሕጂ ዝነበሩ ንኣብነት ኣሎ። ናይ መጀመርያ ክስዕሩና ኣይክእሉን እዮም። ኣብ ካልኣይ እንድሕር ተደጋጊሙ ግን እሶም ተመክሮ ስለ ዘለዎም በዚ ኣገባብ እዚ ምስዓር ተስኢሎም ካልእ ኣገባብ ገይሮም ክመፁኻ ክእሉ እዮም በቲ ተመክሮ። ንሕና ግን ተመክሮ ክንድልብ እንድሕር ኮይና፣ ተመክሮ ክነማዕብል እንድሕር ኮይና ውድድር ክንገብር ኣለና ምስ ካልኦት። ውድድር ኣይገበርና። ነንሕድና ንፃወት፣ ንመርፆም ምስ መን ንፃወቱ። ሕጂ ኣብቲ ተመክሮ ንሓምቕ ኣለና። ካልእ እውን እንተኾነ ሕጂ ንኣብነት እዚ ናይ ሊግ ፀወታ ናብዚ ናህና እንተዝህሉ እውን ንኣብነት ከረን ከይድካ ምፅዋት፣ መንደፈራ ከይድካ ምፅዋት ገለ ከምቲ ሓደ እዋን ተጀሚርዎ ነበረ። እሱ ተዝጅመር ነይሩ እውን እሱ ተመክሮ ስለ ዘዕቢ ኣብ ተመክሮ ኢና ድሒርና ዘለና። ተመክሮ ምደለብና እሞ ውፅኢት መምፃእና ማለት እዩ። ፅቡቅ። እሞ ደቂ ኣንስትዮና ይግስግሳ እየን ማለት እዩ። እወ፣ ደቂ ኣንስትዮና ኸ ሕጂ ይጅምራ እሞ ፅቡቅ። ሕጂ ንኣብነት ዓመት እዩ ገለ ፅቡቅ ከይደን ነይረን ኣብ ዝኾነት ጋንታታት። ድሓር ኣበይ ይኸዳ? ኣብ ጥንስን ሕርስን ይኸዳ። እሱ ሕጂ ናይ ናብራ ነገር እሱ ከዓ ስለ ዘይተርፍ ኣብኡ ብዙሕ ጋንታ እንተዝህልወና፣ እቲ እተን ጋንታ ሓንቲ፣ እቲ ሓንቲ ጋንታ ሒዛ ዘላ 30 40 እንተትሕዝ፣ እሞ ኸዓ 10 20 ጋንታታት እንተዝህልዋና፣ እተን ገሊአን ዘጋጠመን ሓዳረን ክኸዳ፣ እተን ገሊአን ከኣ ምሳኻ ክምርኸብካ እየን። ሕጂ እቲ ጸወታ እንዳቐጸለ ምኸደ። ሕጂ ግን ንኣብነት ሕጂ ኣብዘን ዓሚ ንርእየን ነበርና ቆልዑት፣ ንኣብነት ሕጂ ናይ ኢንሹራንስ ጎልኪፐር ነበረት፣ ናይ ብርሃነ ብሬታ ጓሉ፣ ንሳ ተስፋ ዝነበራ ቁመታን ክእለታን ገለ ናሽናል ቲም ክትበጽሕ እንዳተባሃልና ከለና፣ እሳ ሕጂ ጠኒሳ ኣብ መርዓ ድያ ኣብ ገለ ተዳሎ ኣላ ማለት እዩ። ከምኡ ዓይነት ዕንቅፋት ኣብ ደቂ ኣንስትዮ ኣሎ። እቲ ክእለት ግን ክመጻ ከም ዝኽእላ፣ ምኽንያቱ ኣብ ነፍሲ ወከፍ ዞባ ማዕረ ዝርግሐ ሃልይዎ ውድድር እንተዝገብራ ካብኡ ለሚደን ምመጻ። ኩሉ ኣብ ደቂ ኣንስትዮ ይኹን ኣብ ደቂ ተባዕትዮ እቲ ተውህቦ ኣሎ። እቲ ተውህቦ ሽዑ ብልምምድ ጌርካ፣ ብገለ ጌርካ ኢኻ ተማዕብሎ ማለት እዩ። ስለዚ ክቡራት ተዓዘብትና፣ እታ መልሲ ናይ ኩሎም መጺኣትኩም ኣላ። ተዓዘብቲ ንጽበየኩም ኣለና። እዚ መደብ እዚ ኣፍቀርቲ ስፖርት ከኣ ከይሓልፈኩም እሞ ብሩኽ ምክትታል እናበልና ኢና። የቐንየልና፣ እንዳመስገና ኢና ከኣ። ብሉጽ ተጻዋታይ ኮይኑ ዝተሰመየ ከኣ ምስ ብዙሓት ጋንታታት ማለት መጀመርያ ምስ ጋንታ ተስፋ፣ ብድሕሪኡ ምስ ጋንታ ኣድሪስ፣ ንሃገራዊት ጋንታ እውን ተጻወተ። ሰመረ በየነ ወዲ ሱዳን፣ ሰመረ በየነ ወዲ ሱዳን፣ ጣቕዒት ንሰመረ በጃኹም። ሰመረ በየነ ክልተ ጎላት ኣእትዩ ኣሎ። ወዲ ሱዳን ኩላትና ከም ንፈልጦ ጻዕራም፣ ንፉዕ፣ ክኢላ ኩሉ እዩ ነይሩ። ሰመረ እንኳዕ ሓጎሰካ። ሕራይ፣ ብሉጽ ናይዛ ግጥም እምበር ናይዛ ታሪኻዊት ጸወታ ማለት እዩ። ካብ ጋንታ ኣድሪስ፣ ወዲ ሱዳን ማለት እዩ። ሰመረ በየነ ወዲ ሱዳን። ካብ ገዲም ተጻዋታይ ሙሴ ባሊላ ሽልማቱ ይወስድ ኣሎ። ወዲ ሱዳን እንኳዕ ሓጎሰካ፣ ወዲ ሱዳን እንኳዕ ሓጎሰካ፣ ብጣዕሚ ንፉዕ። ከምኡ ቀጽሎ፣ ከምኡ ቀጽሎ። ዳኛ ሕራይ እሞ እንኳዕ ሓጎሰካ። ከመይ ጸኒሑ ጸወታ? ብጣዕሚ ጽቡቕ፣ ክብድ ዝበለ ጸወታ እዩ፣ ብጣዕሚ ጽቡቕ። ጽቡቕ፣ ጽቡቕ። እሞ እስከ ንተዓዘብትና ሙሉእ ሽምካ ተላልዮም። ኣነ ሰመረ በየነ ይበሃል። ተጻዋታይ ጋንታ ተስፋ፣ ካልኣይ ግዜ ከኣ ኣድሪስ ተጻዊተ። ንእሽተይ ከኣ ሃገራዊት ጋንታ ተጻዊትና ነርና። ከምኡ ከኣ እስካብ ተመስገን ኒብያ ተጻዋታይ። ጽቡቕ። ሕጂ ናይ ብቑዕ ተጻዋታይ ኢኻ ወሲድካ ዘለኻ። ከመይ ኣሎ እዚ ሓጎስ ንዓኻ? ምስ ደቂ ሃገርካ ኣብ ካልእ ቦታ መጺኦም ተጻዊትካ እዚ ዓወት እዚ ክትወስዶ ከለኻ ከመይ? መጀመርታ ናይ ብሓቂ እንኳዕ ብደሓን መጹ እቶም ናይ ደገ ኣጋይሽ። ብጣዕሚ ሕጉስ ኢኻ ትኸውን። ምስኦም ናይ ክንደይ ዓመታት ተጻወትቲ ነበሩ፣ ደቂ ጋንታ ኣለዉ፣ ተጻወትቲ ምኩራት ኣለዉ፣ ሃገራዊት ጋንታ ነበሩ። ምስዚኦም ኮስኮሎ ንዓይ ዓቢ ሓበን እዩ፣ ናይ ብሓቂ ዓቢ ሓበን እዩ። ጽቡቕ። ቅድሚ ሕጂ ኸኒ ኣብ ዓወት በጺሕካ ነርካ ዶ? ከመይ ነይሩ እስከ ገልጸለይ። ከምዚ ናብ ሕጂ ካልኣይ ግዜ ወስዶ ኣለኹ። ቅድም ከምኡታት ነይሩ፣ ኣብ ከረን ከዓ ወሲደ ነይረ፣ ናይ ምክልኻል ከይደ፣ ብሉጽ ተጻዋታይ ካልኣይ ግዜ ወስዶ ኣለኹ። ቀደም ከዓ ከምኡታት ነይሩ፣ ሓደ ሓደ ከምኡታት ነይሩ። እሞ ኣብ ዝቕጽልሲ ናይ ኢንተርናሽናል ዝዓበየ ጸወታ ኢና ክንጽበየካ ማለት እዩ። ሕጂ ኣነ ኮች እቶም ንኣሽቱ ደቀይ ከምኡ ኮይኖም፣ ከም ናተይ ብሉጻት ኮይኖም ንሃገር ወኪሎም ክኸዱ፣ ከምቲ ከማና ንሕና ሃገር ወኪልና ንኸድና፣ ስካንዲኔቭያ፣ ኬንያ፣ ከምኡታት ከምኡ ክኾኑ ከዓ እደሊ ኣነ። ኣነ ኣሰልጣኒ ሕጂ ግራት ዘለኹ፣ ከምኡ ዝመጽኡ ቆልዑ ሕጂ በዚ ዝመጽኡ ዘለዉ ከምኡ ናተይ ኣብነት ክኾኑ ደስ ይብለኒ። ጽቡቕ። እሞ እዚ ጸወታ እዚ ናይ ገዳይም ተጻወቲ እዩ። ሕጂ ንስኻ ተጻዋታይ ነይርካ፣ ናብ ኮች ክትከይድ ከለኻ፣ ሰብ ከተሰልጥን ከምዚ ከምዚ ኢልካ ክትሕዞ ከለኻ፣ ናትኩም ኣሰልጠንቲ ትዝክሮም ዶ? ከምዚ ኢና ንገብሮም ነይርና ዶ ትብል? እወ፣ ናይ ግድስ እዩ። ምናልባት እንታይ መስኪ፣ ዝሓለፈ ተመክሮ ካብ ዝሓለፈ ኢኻ ተምጽኦ። ካብቶም እንዳሰልጠና ዝመሃሩና፣ ንኣብነት በዓል ግራ፣ በዓል በዓል ለምሰገድ ኤፍሬም ኣለዉ፣ በዓል ግርማ ኣብርሃ ኣለዉ፣ ጸዓዱ ኣለዉ። ብዙሓት ካብ ብዙሓት ዝወሰድኮ ነገር እዩ እዚ። ተመክሮ ናይዚ ኩሉ ጥርኑፍ እኩብ ምጽዋት ናይ ኩሎም ኣሰልጠንቲ ተኣኪቡ ሓደ ኣሰልጣኒ ክትበቅዕ ትኽእል ኢኻ። ከምኡ ከዓ ዘማቆላ ከምኡ ኣለዎም። ንሕና ከመይ ኢና ሓሊፍና፣ ንስኹም ካብዚ ዘለኹሞ ከምኡ ትሓልፍዎ ምንታን እቲ ንሕና ዝሓለፍናዮ መሰልጥንታ ክሰማዕ ኣለካ ይበሃል እያ። እዋ። ናይ ብሓቂ እሞኒ እኳ ሓጎሰካ፣ ኣብ ካልእ ጸወታኻ የራኽበና። ንተዓዘብትና ወይ ብሕጂ ዘለዉ ተጻወትቲ እንታይ ትብሎም? እዋ ማለት ስፖርት ማለት ኣነ ክንሪኦ ናይ ግልኻ ማለት ናይ ግልኻ ትሬን እዩ ስፖርት። ናይ ግልኻ ትሬን እቲ ኣሰልጣኒ ዝበካ ናይ ግልኻ ትሬን ተወሲኹ እዚ ሕጂ ዘለኹ ኣነ ወዲ 45 ዓመት እያ ዘለኹ። ስለምንታይ ኣብ በፂሐ ሓደ ሰብ ስፖርተኛ ተኾንካ እንታይ የድልየካ? ናይ ግልኻ ትሬን እዩ። ዲስፕሊን ካብ መስተ ናጻ ክትኮን፣ ካብ ዝኾነ ወልፍታት ናጻ ክትኮን ኣለካ። ዳስ ዋይ ኣነ ሕጂ ንእሽተይ ዘለኹ መስል ምሽ እቶም ዘለዉ ሕጂ ኣካይዳኻ እዩ ወልፍታት ክህልወካ ናይ ግልኻ ትሬን ከዓ ባዕልኻ ትገብር ኣለካ። ነቲ ኣሰልጣኒ ሽዑ ሓገዝ ዝኾነ ማለት እዩ። ናይ ግልኻ ትሬን ከይገበርካ ከመይ ኢልካ ክትጻወት ትኽእል ኢኻ? ኣሰልጣኒ ቲምወርክ መርካ ናይ ግልኻ ትሬን ግን ኣብ ደረጃ የብጽሓካ። ከማን ሕጂ ቀደም ክጻወት ከለኹ ናይ ግለይ ትሬን ኣብ መዓል ሰለስተ ግዜ ትሬን ዝሰርሕ ነይረ። ዳስ ዋይ ሕጂ ሕጂ ኣብጺሑኒ ኣሎ። ናይ ግልኻ ትሬን ፉቲን ትወጽእ ኣለካ፣ ሓፍ ኮፍ ትሰርሕ ኣለካ፣ ብሻብ ትሰርሕ ኣለካ፣ ጅምላ ትጽዕን ኣለካ። ዳስ ዋይ ሕጂ ተጻዓዱ ምስልጣን ንዓና ጠቒሞምና እዮም። ዳስ ዋይ እሲ ንዓና ኣብ ደረጃ ኣብጺሕና ክብለኪ ደልየ። ሕራይ እሞ ንስካንዲኔቭያን ኬድካ ነርካ ንክትጻወት፣ ኣብዚ ሕጂ ግዜ ናይ ዓለምና ኣዝዮም ንፉዓት ተጻወትቲ ዘለዉ፣ ኣብ ሽዑ ግን ንኣሽቱ ኢኹም ነርኩም። ንሶም ንኣሽቱ፣ ንስኻ ንኣሽቱ ኮይንኩም ኢኹም ኬድኩም እሞ ከመይ ነይሩ? ሕጂ እቲ ናይ ስካንዲኔቭያ ጸወታ ማለት ሰብ ዘይርድኦ ዩዝ ወርልድ ካፕ እዩ። ዩዝ ወርልድ ካፕ ማለት ትሕቲ 20ስ ናይ ዓለም ዋንጫ ማለት እዩ። ካብ ሙሉእ ሃገራት፣ ካብ ብራዚል፣ ካብ ኩሉ ላቲን ኣለዋ፣ ገለ ኩሉ ተሳቲፍና ዋንጫ ኣምጺና። እንታይ ይብለኪ ደልየ መስለኪ፣ እዚ ንሪኦ ዘለና ሜሲ፣ ሮናልዶ ገለ ኤርትራዊ ገብረ እዩ። ኤርትራዊ ሎጂክ ክብለኪ ከለኹ ኩዕሶ እግሪ ኣብ ኤርትራ እዩ መሰረቱ፣ ልዕሊ ብራዚል ይብል ኣነ ብናተይ ማለት ኣብኡ ስለ ዝጻወቱ። ሕጂ እቲ ዕድል ግን እሶም ምስ ከዱ ኣብኡ ጥርኑፋት እዮም ዝኾኑ። ካበይ እዮም ፕሮፌሽናል ሰድዎም ኣይሰድዎን እዮም። እቲ ናና ዕድል ኣይዞነ እምበር ብታሪኽ ኤርትራዊ ኩዕሶ ኣብ ስካንዲኔቭያ ናቱ ታሪኽ ኣለዎ። ዋንጫ ካብቶም ተኣምራት ዝገብር እዩ። ስቲል በዓል ሮናልዲኖ ዝዝክርዎ ኣለዉ። ዋላ ሕጂ ንሕና ብኩዕሶ እግሪ ጸገም የብልና ንብለካ ኣለዎም። ዕዉታት ኢና፣ ንዕወት ኢና። ግን ዕድል ክረክብ ኣለዎ፣ ተጻዋታይ ዕድል ክረክብ ኣለዎ። ፕሮፌሽናል ክኾን ኣለዎ። ኣብ ኢትዮጵያ ክንደይ ተጻወት ነይሮም፣ ኣነ ዝሓለፉ ክንደይ ዋንጫ ኣምጺኦም። ናይ ሲካፋ ከምኡ ኣሎ። ዕድል ግን ተጻዋታይ ፕሮፌሽናል ዕድል ክረክብ ኣለዎ። ኣብኡ ተበጺሑ ጠርኒፍካ ናብተን ክለባት ተዝኸይድ ኤርትራ ሕጂ እዚ ዋንጫ ኣፍሪቃ፣ ዋንጫ ዓለም ምርኣና ይብላ ኣነ። ጽቡቕ፣ ጽቡቕ። የቐንየልና በል። ኣረ፣ እሺ፣ ቴንክ ዩ። ሕራይ እሞ ክቡራት ተዓዘብትና፣ ከም ትሪእዎ ዘለኹም፣ እዚ ተጻዋቲ ምሳይ ዘሎ ከዓኒ ካብ ወጻኢ ሃገር መጺኡ፣ ንሃገርና መጺኡ ዝጻወት ዘሎ እዩ እሞ፣ መጀመርታ ሙሉእ ሽምካ ተላልየና። ሽመይ ሮቤል ቀለታ እበሃል። ሕራይ፣ ቅድሚ ሕጂ ተጻዋታይ ነይርካ ኢኻ፣ ናይ ገዳይም ተጻወቲ እዩ ዘሎ ጸወታ። ሕጂ፣ ቅድሚ ሕጂ ትጻወቶ ነበርካን ሕጅን እንታይ ኣለዎ ፍልልይ? ዋ፣ ቅድሚ ሕጂ ንጻወቶ ነበርና፣ ስሩዕ ትሬኒንግ ጌርና ኢና ንጻወት ነርና። ሕጂ ግን ስሩዕ ትሬኒንግ ነይረን ናብዚ ምስ ኣሕዋትና ክንራኸብ ኢልና ዝመጻና ኢና እምበር፣ ነቲ ጌም ክንስዕር እውን ክንሰዓር ኢልና ኣይኮናን። ነቲ ብሓፈሽኡ ሲ ፍቕሪ ናይቶም ኣሕዋትና ዝነበሩ ምስኦም ተራኺብና ንክንጻወት ኢልና ኢና መጺና። ካበየናይ ሃገር ኢኻ መጺኻ? ካብ ለንደን፣ ዓዲ እንግሊዝ። ኣብ ለንደን ከ ስፖርት ተካይድ ነርካ ዲኻ ወላስ ኣቋሪጽካ ነርካ? እወ፣ ነካይድ ኢና፣ ግን ከምቲ ዝድለ ኣይኮነን። ጽቡቕ። እሞ ከምዚ ኢልኩም ተኣኻኺብኩም ምስ መጻወትኻ ዝነበሩ ደቂ ጋንታኻ፣ ኣሰልጠንትኻ፣ ዝተፈላለየ ኢኻ ሰብ ረኺብካ እሞ ከመይ ኣሎ እዚ ሓጎስ፣ እንታይ ይስምዓካ? እወ፣ እሱ እዩ እቲ ዕላማ ሲ፣ በቃ ምስኦም መጺና ክንተሓጓጎስ፣ ክንራኸብ፣ እሱ እዩ ነይሩ እቲ ዕላማ። ብዓብዩ ኸኣ ረኺብናዮ ኣለና፣ እዚ ትርእይዎ ዘለኹም ማለት እዩ። ጽቡቕ። እሞ እዛ ሰሙን እዚኣ ስዒርና ዋንጫና ሒዝና ኢና ክንከይድ ኢና ዲኹም ትብሉ ወላስ ናይ ሓጎስ ጥራይ? እወ፣ ዋንጫና ናይ ግድን ክንወስዳ ኢና እኳ። ግድን እያ። ገና ሕጂ እዩ ጀሚሩ ዘሎ። እወ፣ ዝኾነ ተጻዋታይ ከኣ ክስዕር እየ ጥራይ ዝብል። እወ፣ ናይ ግድን፣ ናይ ግድን። ጽቡቕ። እሞ እስከ ንተዓዘብትና ኣብ ዝተፈላለየ ሃገራት ኮይኖም እዚ ዕድል ዘይረኸብዎ ኣለዉ ወይ ከኣ ዘይፈለጡ ህልዉ ይኽእሉ እዮም እሞኒ ሕጂ እንታይ መልእኽቲ ተሕልፍ? እወ፣ እዚ መጀመርታና እንዲ ንሕና ከምዚ መጺና ኣለና፣ ኦልሬዲ ክርእይዎ እዮም። እሶም እውን ብስራሕ ብኻልእ ነገራት እዮም ዘይመጹ ዘለዉ። ሶ ንድሕሪ ሕጂ ሲ ተኣኻኺብካ ብዘርዓት ትሬኒንግ ጌርካ ኩላቶም እቶም ዘይመጹ ከኣ ንክመጹ ማለት እዩ። እዚ ዝርእይዎ ዘለዉ ሲ ብጣዕሚ ደስ ዝብሎም ክኸውን እዩ። ጽቡቕ። እሞ ክንደይ ኣፍቀርቲ ስፖርት፣ ተጻወትቲ ዝነበሩ፣ ብሰንኪ ምርሓቕ ዓዲ እውን ካብዚ ሞያኦም ርሒቖም ክኾኑ ይኽእሉ እዮም። ስለዚስ ዝኾነ ይኹን ሰብ ክጻወት ይኽእል እዩ ማለት እዩ። እወ፣ ናይ ግድን ከምኡ እዩ። ደገ ደሎ በቃ ብምሉእ ተጻወተ ሲ ዝነበረ ዋላ ቲፎዞ ይኹን ሲ መጺኡ ብዚ ብሓንሳእ ምሳና ሓቢሩ ንክጻወት ሲ ዋላ ሓንቲ ጸገም የብሉን ማለት እዩ። የቐንየልና እሞ ሰሙን ምሉእ ናይ ዓወት ይግበረልና። ኣሜን። Thank you. All right. እሞ ክቡራት ተዓዘብትና፣ ሕጂ ኸዓ ናብ ደቂ ተባዕትዮ ጥራይ ድያ ከይዳ ከይትብሉኒ፣ ኣነ ኸዓኒ ይስምዓኒ እያ። ምኽንያቱ ከማይ ደቂ ኣንስትዮ ኣያታትና ኩሉ ኩሉ ዝኾና ኣርኣያ ኣለዋ እሞ፣ ስለዚ ካብ ተመክሮአን እቲ ጸወታ እዚ ከመይ ኣሎ፣ ከመይ ይመስል፣ ካብ ተመክሮአን ከዓ ከዕልላና ኣብዛ ጎኒ ዓጂበን ኣለኹ እሞ፣ መን ክንክጅምር? ሓራይ። ሙሉእ ሽምኩም እሞ ከተላልዩና። ጽቡቕ፣ ነጊራትኒ በዚኣ ቅድም ኣቢላ ምክትታል ናይ ደቂ ኣንስትዮ ምዃንኪ ትነግረኒ ጸኒሓ እሞ፣ ሙሉእ ሽምኪ ከተላልዩና፣ ሞያኺ ብሓፈሻ ኩሉ። ሽመይ ልደታ የማነ እበሃል። ዝሰርሓሉ ዝነጥፈሉ ዘለኹ ቦታ ከኣ ምክትታል ደቂ ኣንስትዮ ዞባ ማእከል ገዲም ተጻዋቲት ናይ ደቂ ኣንስትዮ እየ ድማ። ናይ ቅድም ዝነበረት ጋንታይ ከኣ ጋንታ ቲካ ኣስመራ ማለት እዩ። ኦ፣ ጽቡቕ። እሞ ቀደም ተጻዋቲት ኢኺ ነይርኪ። ከመይ ነይሩ እቲ ጸወታ? ናይ ቅድም ጸወታ ምስዚ ናይዚ ሕጂ ንሪኦ ዘለና ጸወታ ናይ ደቂ ኣንስትዮ ኣብቲ ናይ ቅድም ብርትዕ ይብል። እቲ ፋይናንሻሊ እቲ ፖኬታት ዘብልኦ ግን ኣብዚ ናይዚ ግዜ እዚ እቲ ምዕባለ ግን ኣብዚ ናይዚ ቀደም ብናትካ ብገለ መለ ኢኻ ትጻወት ነይርካ። እዚ ናይ ሕጂ ግን ኩሉ ሙሉእ ዘሎ ማለት እዩ። እቲ መቐረት ግን ኣብቲ ናይ ቀደም በልጽ። ኦ፣ ጽቡቕ፣ ጽቡቕ። ንስኺ ከኣ ሙሉእ ሽምኪ ከተላልይና። ሽመይ ኢየሩሳሌም ተኽሉ ይበሃል። ኣሰልጣኒት ክለብ ምምሕዳር ንኡስ ዞባ ገጀረት ናይ ደቂ ኣንስትዮ እየ። ዋ፣ ጽቡቕ። እሞ ተጻወቲ ነይርክን ሕጂ ኣሰልጣኒት ክኸውን ከመይ ትብድሆ? ተጻዋታይ ነይርካ ኣሰልጣኒ ክትከውን ክብድ ይብል እዩ ቁሩብ፣ ኣብ ምጽዋት ይጥዕም። ንሕና ኣብዚ ዝካየድ ዘሎ ናይ ገዳይም ጸወታታት ተሳተፍቲ ኢና። ኣብ መዕጸዊ ክንጻወት ኢና። ሰማይን ምድርን ናይ ቀደም ዝነበረ ጸወታ፣ ዋላ ኣብዚ ደቂ ተባዕትዮ ንሪኦ ዘለና ጸወታታትስ ብጣዕሚ ኣይራኸብን እዩ ምስ ዘሎ ሕጂ ግዜ። ብጣዕሚ ንፉዓት ተጻወትቲ እዮም። እቲ ዕድመ ዋላ እዩ ዝሃሎ እምበር፣ እቲ ኩዕሶ ክጻወትዎስ ይኽእሉ እዮም። ንሕና ከኣ ከምኡ ኢና። ኦ፣ ጽቡቕ። እሞ ሕጂ ናይ ዲያስፖራ ኣዋልድ መጺአን ኣለዋ ድየን ዋላስ እቲ መዕጸዊ ካባና እዩ? ናይ ዲያስፖራ ናይ ደቂ ኣንስትዮ ኣይመጻን ዘለዋ። ንሕና ግን ነንሕድሕድና ከም ክለብ፣ ከም ጋንታ ቆይምና ማሕበር ስለ ዘላትና ኣብዚኣ መዕጸዊት ክንጻወት ኢና። ኩሉ ግዜ ጓል ኣንስተይቲ ኮይንካ ኣብ ስፖርት እንታይ ከመይ ኣሎ ዝብድሆ? ሎሚ ቀደም እዩ ነይሩ እምበር ሎሚ ብድሆ የለን ኣብ ናይ ደቂ ኣንስትዮ ጸወታ እምበር ከ፣ ስፖርት ስራሕ ኮይኑ እዩ ሕጂ። ስፖርት ገንዘብ ኮይኑ እዩ። እቲ ወላዲ ተረዲእዎ እዩ። ንሓንቲ ጓል ኣንስተይቲ ኣብ ግዜና ይኸፍእ ነይሩ። ሕጂ ተጻዊተን ንኽመጻ ዝቃወም ወላድስ የለን። ኦ፣ ጽቡቕ። እሞ ናባኻ ከኣ ክመጽእ። ጓል ኣንስተይቲ ኮይንካ፣ ኣሎ፣ መርዓ ኣሎ፣ ሕርሲ ኣሎ፣ ጥንሲ፣ ዝተፈላለየ ኣሎ። ሕጂ እቲ ስፖርት ምክያድ ከ ይሃስየካ ዶ? ማለትሲ ኣብ ቆልዓ ጸኒሕካ ምጽእ ኢልካ ናብ ስፖርት ክትኣቱ ከለኻ ከመይ? ሕጂ እዛ ማሕበር ገዳይም ደቂ ኣንስትዮ ከምዛ ትርእያ ዘለኺ፣ ካብ ሓሙሽተ ስጋብ ክልተ ቆልዑት ዝወለደት ተጻወትቲ እየን ብምልአን፣ ተጻወትቲ ነይረን። ኣብ ሓዳር ኣትየን፣ ኣብ ኮቺን መጽየን፣ እታ ማሕበር ከኣ ተመስሪታ ማለት። ንስፖርትስ ዝኽልክለካ ነገርሲ የለን ማለት እዩ። ኣብቲ ዓቢ ውድድር ናይተን ደቂ ኣንስትዮ ዘለዋ ናይ ዞባ ማእከል ክትኣቱ ወላ ኣይትኽእል፣ ግን ኣብቲ ስራሕ ግን ንነጥፎ ኣለዋ። ሰለስተ ኣርባዕተ ዝኾና ኮቺን ኣለዋና ናይ ደቂ ኣንስትዮ ኣብዚ ናይ ዞባ ማእከል። ኣደ ኣርባዕተ፣ ኣደ ሓሙሽተ ቆልዑት እየን። ኦ፣ ጽቡቕ። ሕጂ ኣብቲ ማሕበር ደቂ ኣንስትዮ ተጠርኒፍካ ክትጻወት፣ ኣብዛ ናይ ረቡዕ ረቡዕ መጺኺ እንተትከታተልዮ እውን ጽቡቕ፣ ኣበይ እዩ ዝካየድ እምበርከ ዘሎ? ወሊደን ድየን፣ ሰብ ሓዳር ድየን፣ ክጻወታ ምኸኣላ ዶ ምበልኪ ማለት እዩ። ረቡዕ ረቡዕ ኣብዛ ሃገራዊት ፌደሬሽን ሰዓት 4 ናይ ምሸት ንጻወት ማለት እዩ። መዓልታዊ ሰሙን ሰሙን ረቡዕ ረቡዕ ኣላ። ሰሙናዊ ረቡዕ ረቡዕ ማለት እዩ። እሞ ክቡራት ተዓዘብትና፣ ንኺድ እንዶ ቆጸራ ዶ ትኹነና? ንከደን ኢና በላ። ሕጂ ግን ኣብዛ ሰሙን እዚኣ ጽባሕ ረቡዕ ከተካይዳ ዲኽን ወላስ ኣብዚኣ ክትቅንያ? ሕጂ እዛ ናይ ጽባሕ ረቡዕ ንባዕሉ ሻምፒዮን ናይ ደቂ ኣንስትዮ ኣሎ። ጽባሕ ረቡዕ ትክፈት እያ፣ ናይ ሽዱሽተ ዞባታት ማለት እዩ። ምስኣታ ናይ ሰዓታት ምግጫው ብምልእና ኣብቲ ስራሕ ስለ ዘለና ተሬ ተጋጫትና ኣላ፣ ኣብ ሰዓት ኣላ። ኣይኮነ ግን ኔክስት ረቡዕ ግን ሹር ማለት እዩ። ሕራይ እሞ፣ ዓቴ ንእሽተይ ኮይኑ ተጻዋታይ ኮይኑ ኣብዚ ሜዳ ክትሪኦ ከለኽን ሕጂ ከኣ ከም ኣሰልጣኒ ኮይኑ ከም ኣካያዲ ኮይኑ ክሰርሕ ከሎ፣ እንታይ ይስምዓክን? ንሕና ብሓፈሽኡ ክንገልጾ እንከለና፣ ሕጂ እዞም ናይ ዲያስፖራ እኮ ሕጂ መጺኦም ብዓብዪ እዞም ኣብዚ ሜዳ ደለዉ፣ እዞም ኣካየድቲ ኣብዚ ደለዉ ግዳይም ተጻወትቲ እዮም። ዓሚ ናይ ጉንበት ናይ በዓል ናጽነት ተባሂሉ ኣብ መንጎኦም ክልተ ጋንታ ኮይንና ተሳቲፍና ነይርና ኢና። ፍሉይ ስምዒት እዩ ዝስምዓካ። ትማሊ ኣብ ትርቡና ደይብካ ቲፎዞኦም ዝነበርካ፣ ሕጂ ኣብ ጎኒ ጎኖም ኮይንካ ክትጻወት ዓቢ ጸጋ እዩ ንዓና። ንዐን ከምኡ ነዘን ንኣሽቱ ዘለዋ ከምኡ ንዓና ክስዕባና ንደሊ ኢና። እዞም ናይ ዲያስፖራ ብፍላይ በዓል ኣቴ ብሉጻት ተጻወትቲ ኣብ ሰዓት እዚ መጺኦም እሞ ከምዚ ዝረኣኽዮ ኣብ ጎንና ኮይኑ ከምዝን ከምዝን ዕላላት ከዕልል ጸኒሑ እሞ ንዓይ ፍሉይ ስምዒት እዩ ዝስምዓኒ። ናቶም ጸወታ ሃሳስ ክዝክሮ ከለኹ ብቆልዕትና ማለት እዩ። ቀደም ኣስመራ ስታድዩም ሲ ሰሉስን ሓሙስን ናይ ምሸት ብፓውዛ ተጻወት ነይረ። ሽዑ ኢና ደይ ንርስዖም። በዓል ዓቴ ይኹን በዓል ኣዲባዳ መጺኦም ኣለዉ። ኩሎም እዞም ኣብዚ ዘለዉ ኣብ ጎንና እውን ብዓቢኡ ፓቸ ኣሎ ናይ ሜሎት ተጻዋታይ። ሕጂ ቀደም ኣብ ትርቡና ኮይንካ ቲፎዞኦም ዝነበርካ፣ ሕጂ ምስኦም ኮይንካ ጎኒ ጎኖም ክትከይድ ንዓይ ሓደ ፍሉይ ስምዒት ተሰሚዑኒ ማለት እዩ። ጽቡቕ፣ ጽቡቕ። እሞ ደቂ ኣንስትዮና ኸ ከመይ ይስዕባኽን ኣለዋ ዶ? ኣለዋ፣ ሸሞንተ፣ ኣብዚ ዝሓለፈ ሻምፒዮን ዞባ ማእከል ዝነበረ ሸሞንተ ጋንታታት ነይረናና። ኣብ ናይ ሎም ዓመት ቁሩብ ሓይሊ ኣየር ትበሃል ጋንታ ነይራትና ናይ ደቂ ኣንስትዮ፣ እሳ ጉድል ኢላሃና ኣላ። ብሸውዓተ ክለባት ናይ ደቂ ኣንስትዮ ጽቡቕ ኣለዋና፣ ተጻወትናስ ኣለዋ። እቲ ታለንት ኣሎ፣ እቲ ኩሉ ዓይነት ብቕዓት ኣለና። ቁሩብ ሓንቲ ንባሃጋ ዘለና ሃገራዊት ጋንታ ተመስሪታስ፣ እቲ ናይ ኣፍሪቃ ዘሎ ጸወታታት ንኽንሳተፍ ማለት እዩ። ኦ፣ ጽቡቕ። ሓንቲ ጋንታ ሕጂ ክትብል ከላ ክንደይ ዓቕሚ ሰብ እዩ ዘለዋ? ሓንቲ ጋንታ ናይ ደቂ ኣንስትዮ ካብ 25 ዓቕሚ ሰብሲ ትሕዝ ማለት እዩ። ይፈላለ ድዩ ምስ ናይ ደቂ ተባዕትዮ? ማዕረ እዩ። እቲ ዝወሃበን ኮታ ማዕረ እዩ ምስ ናይ ደቂ ተባዕትዮ፣ ፍልልይ ድበሃል የለን። እቲ ዓይነት ዓቕሚ እንተደይ ኮይኑ ናይተን ደቂ ኣንስትዮ ከጉድለን ድኽእል እምበር፣ ምስ ናይ ደቂ ተባዕትዮ፣ ናይ ደቂ ተባዕትዮ ከምዚ ናይ ደቂ ኣንስትዮ ዝብል የለን። ሕጊ ጸወትኦም፣ ሕጊ ኩሉ ዓይነት ዝካየድ ናይ ደቂ ተባዕትዮ ሻምፒዮን ኣለወን፣ ሲቲ ካፕ ኣለወን፣ ዋንጫ ናጽነት ኣሎ፣ ሰማእታት ኣሎ። ልክዕ ጎኒ ጎኒ ከምቲ ናይ ደቂ ተባዕትዮ ናይ ደቂ ኣንስትዮ ኸ ነካይድ ኢና ማለት እዩ። ጽቡቕ። እሞ ትሕልፍዮ መልእኽቲ ንተዓዘብትና ከም ጓል ኣንስተይቲ ኮይንኪ፣ ከም ኮች ዝኾነ መልእኽቲ ክህልወኪ ክእል እዩ ኣብ ናይ ደቂ ኣንስትዮ፣ ወይ ከዓ ብሕጂ ክንገብሮ ዘለና ብሃገርና ወኪልና ኣበይ ደረጃ ክንበጽሕ ከም ንኽእል? ናይ ሃማደአ ዶ ገይረያ ተዓዘብትና? ናይ ስጋ ኮይና። ብዝኾነ ደሓን ኣስፍሕ ኣቢልኪ ክትገልጽልና። እወ፣ ከምዚ ምክትታል ደቂ ኣንስትዮ ክትብሎ ዝጸንሐት፣ ማለት ውድድር ተዘየለ ዓወት የለን። ኣብቲ ዞባ ማእከል ይካየድ ኣሎ። ብኩሉ ንጥፈታት ናይ በዓል ናጽነት፣ ናይ 20 ሰነ ሻምፒዮን ባዕሉ እንዳተባሃለ ይካየድ ኣሎ። ሓደ ግን ሓደ ተጻዋታይ ኩሉ ግዜ እቲ ዓቕሙ ዝፍተሸሉ ኣጋጣሚታት ዝኾኑ ካብዚ ሃገር ወጺኻ ብምሕዝነት መሳሊ ውድድራት ኣብ ኣፍሪቃ ዝካየድ ዘሎ ውድድራት ከም ናሽናል ቲም ማለት ተን ተጻወቲ ራኢ ክህልወን ክኽእል ኣለዎ። ራእየን ኣብ ዞባ ማእከል ተሓጺሩ ዝተርፍ እንድሕር ኣለዎ፣ ብዙሕ ዕድመ እውን ክቕጽል ኣይክእላን እየን። ብዙሕ ኣብቲ ጸወታታት ክኽእላ። ሓንቲ ናሽናል ቲም እንድሕር ከይዳ ግን ፕሮፌሽናል ተጻወቲ ክትረክብ ትኽእል ኢኻ። ኤርትራ ከም ፕሮፌሽናል ተጻዋቲት ክሰድድ ትኽእል እያ። ሕጂ በዚ ቁሩብ ኣጋጣሚታት ናይ ኣጋጣሚ ደንደን ትበሃል ክለብ ንኬንያ ከይዳ ነይራ። ኬንያ ደንደን ናይ 11 ዓመት ሻምፒዮን እያ ኣብ ዞባ ማእከል። ሕጂ በዚ ኣጋጣሚ ንሃገራዊ ፌደሬሽን ብዛዕባ እዚ ደቂ ኣንስትዮ ክንዛረብ እንድሕር ኮይና፣ ጓል ኣንስተይቲ ትጻወተሉ ዕድመ ሓጺር እዩ። ኣብቲ ዘለወን ዕድመ ታሪኽ ንሕና እዛ ኩላ ኣብ ሰብ ዘላ፣ እዛ ኣብ ገዲም ትጻወት ዘላ፣ ከምዚ ክትብለኪ ጸኒሓ ኩላ ኣርባዕተ ሓሙሽተ ዝወለደት እያ። ፍቕሪ ስፖርት ኣብ ሰራውር ደማ ስለ ዝኣተወት ስቲል ናው ስጋብ ሕጂ ኣላ። ኩለን ከኣ ንሃገር ወኪለን ተጻዊታ ዝመጸት፣ ትማሊ ሽመን ደጸውዓ ተጻወትቲ እየን። ኣብዚ ፕሮፌሽናል ክኾና ዝኽእላ ተጻወትቲ ኣለዋና። እቲ ዕድል ጥራይ ተሪፉ ዘሎ። በዚ ኣጋጣሚ ንሃገራዊ ፌደሬሽን ነታ ምክትታል ደቂ ኣንስትዮ ኣብኡ ዘላ ብዛዕባ እዚ ጎስጓስ ክትገብር ኣነ ይላበዎ። ከም ኣሰልጣኒት ማለት ነተን ተጻወትቲ ኩሉ ግዜ ተስፋ ንኸይቆርጻ ኣጆኽን ናሽናል ቲም ኣሎ፣ ኣጆኽን ከምዝን ኣሎ እንዳበልና ኢና ነካይደን ዘለና። እሱ ኸኣ ሶ መጠረሻ ናይ ተጻዋታይ ናሽናል ቲም ምምራጽ እዩ። ሕጂ ሃገራዊ ፌደሬሽን ክላበዎም ደለ ሓደራ እዚኣ ናይ ጉዳይ ናሽናል ቲም ማለት እዩ። ጽቡቕ። ሕራይ፣ ንስኺ ኸ ከም ጓል ኣንስተይቲ ወይ ከም ክግበር ዘለዎ ወይ ካብ ተዓዘብትና ድዩ፣ ካብ ወለዲ ድዩ፣ ወላ ካብ ዝተፈላለየ ክህሉ ይኽእል እዩ እሞ፣ እተመሓላልፍዮ መልእኽቲ? ሕጂ ከምዚ እዛ ብጸይተ የሩሳሌም ክትብሎ ዝጸንሐት፣ እቲ ኩሉ ታለ ብዓብዩ እቲ ዕዮ ንሃገራዊ ፌደሬሽን እዩ። እቲ ቲፎዞ ኦዲየንስ ናትና ናይ ደቂ ኣንስትዮ መጺኡ እዩ። እቲ ብምሉእ እቲ ድካየዳት ገለመለ ተተግቢሩ እዩ። ወለዲ ናትና ኣትዮም እዮም። ድሮ ንጸወታ ንኽኸዳ ብዙሓት ተጻወትቲ ኣለዋና፣ ስድረአን መጺኦም ኣብኡ ድከታተሉና። እዚ ኩሉ ኣሎ። ሕጂ ሓንቲ ከምዚ ክትብሎ ዝጸንሐት ግን መወዳእትኡ ናይ ጓል ኣንስተይቲ ከምቲ ዕድመ ሓጺር ምዃኑ ሃገራዊት ጋንታ። እታ ሃገራዊት ጋንታ ከምዛ ሓፍተይ ክትገልጾ ዝጸንሐት ንሃገራዊ ፌደሬሽን እያ ኣነ እውን ክላቦ ደሊ። ሓንቲ ሃገራዊት ጋንታ እንተዝመጽእ ሽዑ እቲ መጻኢታት ናይ ደቂ ኣንስትዮስ ምርኣይዎ። ክንገብርስ ንኽእል ኢና ንብል ኣለና እሞ ሃገራዊ ፌደሬሽን ግን ሓደ ነገር ንላበዎ እዚኣ ጥራይ እያ ማለት እዩ። እዋ፣ ጽቡቕ። እሞ ክቡራት ተዓዘብትና፣ ንሕና ኸኣ ተስፋ ይገብር እዚ ኩሉ መደብ እዚ ተዓዊቱ ብደቂ ተባዕትዮን ብደቂ ኣንስትዮን ሃገራዊ ጋንታና ኣብ ዝተፈላለየ መላእ ዓለም ኬድና ኸኣ ተዓዊትና ሃገርና ከነጸውዕ ከኣ ካብ ልበይ እናተመነኹ እየ። የቐንየለይ፣ ኣዝየ ዘመስግነክን። ጸወታ ኸኣ ጽቡቕ እዩ ዘሎ። እዎ፣ ብጣዕሚ። ከም ምክትታልና እዩ። ሕራይ እሞ እዞም ካብ ወጻኢ ሃገር መጺኦም ዝጻወቱ ዘለዉ ደቂ ሃገርና ንፉዓት ገዳይም ተጻወትቲ ኣሰልጣኒ ኮይንካ ኢኻ ኣብዚ ከተካይድ ጸኒሕካ እሞ መጀመርታ ንተዓዘብትናን ንዓይን ከኣ ሌላ ኮነና ብሽምካ ክንጅምር እሞ ሓፈሻዊ እቲ ጸወታ ከመይ ጸኒሑ ከኣ ክትገልጸልና። ኦኬ፣ ታንክ ዩ። መጀመርያ ነዚ ዕድል ዝሃብኩምኒ ብጣዕሚ የመስግን። ታንክ ዩ። እወ፣ ንሕና፣ ኣነ ሙሴ ተኽለማርያም ሃዲባዳ ከኣ በሃል፣ ተጻዋታይ ኣልታሕሪርን ቺፖሊኒ ኸዓ ማለት እየ። እንደገና ኸዓ መንእሰያት ናሽናል ቲም ነይረ ማለት እየ። እወ፣ ንስደት ኦረዲ ካብ ነምርሕ ዳርጋ 20 ዓመት ኮይኑ፣ ሕጂ ብሰዓት እዚ ኸዓ ተጠራኒፍና መጺና እስከ ነባራብሮ፣ ነቲ ደሎ ደገ ደሎ መንእሰይ ወይ ወፂኡ ደሎ ተተኻኻኢ ኮይኑ ክዓቢ ወይ ክነብር ስለ ንደሊ፣ እስከ ንኺድ ተፃዊትና ተመፂናስ ብሰናይ መንፈስ ክቕበልዎ ስለ ዝኽእሉ፣ ነባራብሮ ብዝብል ርድኢት መፂና ማለትና ናብ ዓድና። ብብዙሕ ነገር ጠፊኡ ዝነበረ ሰብ ዓዱ ክኣቱ ከም ዘለዎ፣ ነዚ ብዚ ደሎ ከዓ ናፍቆትና ነውፅእ እግረ መንገድና ማለት እዩ። እሞኒ ብኸምዚ ኢና ተጓሳጒስና ተበጊስና መፂና፣ እዚ ከነካይዶ ትሪእዎ ዘለኹም በቂዕና ማለት እዩ። ጽቡቕ። እሞ ኣብዚ ሕጂ ካብ ብኔው ሒዝካዮም ዝመጻኻ ኣለዉ፣ ኣብዚ ገዲፍካዮም ዝኸድካ ደቂ ጋንታኻ ኣለዉ። ሕጂ ኣብ መንጎ ኮይንካ ክትዳኛ ክትከውን ወይ ከዓ ናይቲኦም ሒዘዮም እዮም ደቂ ጋንታ እዮም ኢልካ ሒዝካዮም ክትመጽእ ከለኻ እቲ ፍልዩነት ከመይ ኣሎ? እወ፣ እቲ ዕድመ ኣነ ከመይ ነይረ፣ ሕጂ ከመይ ኣለኹ እየ ትሪኦ። ዝያዳ ማለት እቶም መጻወተይካ ይሪኦም ኣለኹ። እቶም ብድኾነ መጉዳእቲ፣ ኣነ ሕጂ ብሰንኪ መጉዳእቲ እየ ጠጠው ኢለ ኣለኹ ማለት እየ። ገለ ከዓ ሓቦን ኒሕን ሒዝዎ ከዓ ክጻወት ኢሉ ይጻወት ኣሎ። ብዙሕ ዲፈረንት ነገር ኣለዎ። ግን ቀንዲ እንታይ ትድበልኩኺ፣ በቃ ተራኺብናስ ሓደ ድኾነ ራእስ ክንፈጥር ኣለና። እቲ ኤርትራዊ ኣብ ዝሃለዎ ሃልዩ ዓደይ፣ ሃገረይ፣ ኩሉ ባህሊ እዩ ሓቂ ዘረባ። ስፖርት ከዓ ከምዚ ትማል መጽሓፍ መመረቕታ ነይሩ ናይ ኣቶ ሳሙኤል ማለት እዩ። ብዙሕ ነገር ከዓ ተማሂርና ሓቂ ዘረባ። እቲ ወለዶታት እንታይ ተወራሪሱ፣ ካብ ሕጂ ከዓ እንታይ ይርከብ እንድዩ። ብጣዕሚ ምስ ኣሕዋትናን ኣዕሩኽትናን ኩሎም ሌጀንድ ማለት እዩ። ነዚ ተራኺብና ብምንጽብራቕናስ በቃ ናይ ብሓቂ ዓብዪ ክሳይ ይስምዓኒ ብሰዓት እዚ። ጽቡቕ። እሞ ሕጂ ብሰንኪ ናይ ማህረምቲ ሕማም ምኽንያት ኢኻ ጠጠው ኢልካ ዘለኻ? እዋ፣ ኣብዛ ሰዓት እዚኣ ማህረምቲ ኣላ፣ እንደገና ነብሲ ምውሳኽ ኣላ፣ ኣብ ስራሕ ኣሕሊፍና እያ። ነቶም ብኔው ሕጂ ጎስጒሰ ክነግሮም ከለኹ ወይ ክንዘራረብ ከለና ምስ ኣማኑኤል እያሱ፣ ብምሉኦም ኣብ ዲያስፖራ ኣሎ ማለት እዩ፣ ኤውሮጳ፣ ኣሜሪካ፣ ዋላ ካብ ጁባ ከይተረፉ እዮም ምሳና መጺኦም ማለት እዮም። ካናዳ ተጠራኒፍና ምስ መጺና ክንዛረብ ከለና ምስ ናይ ግዜን ምስ ናይ ሓዳር ምስ ናይ ስራሕ እንዳመዛዘና ኢና ክሳይ ጌርና። ብዙሓት ተሪፎም ኣለዉ ሓቂ ዘረባ፣ ብዙሓት ሌጀንድ ንፉዓት ማለት እዮም። እዚ ሕጂ መጀመርያና እዩ። ንዝመጽእ ዘሎ ኸዓ ካብዚ ንላዕሊ መቸም ካልእ ነገር ክንገብር ከዓ ተስፋ ኣለኒ። ተስፋ ገብር። እሞ ሕጂ ጸወታ ምስ ኣቋረጽካ ኢኻ ነብሲ ሓፊሳ ዘላ ማለት እዩ። ብጣዕሚ ታዲያ። ስለዚ ሲ ጸወታ ትሬን ሲ ክቋረጽ የብሉን ማለት እያ። እዚኣ መልእኽቲ የብሉን፣ የብሉን፣ የብሉን። ብጣዕሚ እምበር ኣብ ሰዓት እዚ ስፖርት ከምዚ ዝበሃል ኒ ስፖርት ንጥዕና፣ ስፖርት ንፍቕሪ፣ ስፖርት ንኩሉ ነገር ኒ ስፖርት ሓቂ ዘረባ። ሕጂ ንዓይ ከዓ ዓደይ መጺአ ከዓ ካብ ዘለኹዎ እውን ብዙሕ ቀኒሰ ምስ ዝነበሩ ኣዕሩኽተይን መዕበያይን ምንኣሰይን ዘሎ ከዓ ካብኦም ከዓ ብዙሕ ነገር ክስታይ ገይረ ከዓ ምስኦም ብዋኪን እንዳገበርኩ ከዓ ነብሰይ ሃኒፀ ንኻልእ ከዓ መርኣያ ኮንካ ተስፋ ኣለኒ። እወ፣ ሕጂ ጸወታ ኢኻ ጠጠው ኣቢልካ እምበር ካብቲ ፍቕሪ ስፖርት ኣይተኣለኻን። ብዓቢኡ ኣሰልጣኒ ኮይንካ ኢኻ ትካየድ ጸኒሕካ እሞ ናይዛ ጸወታና ኸ ከመይ ነይሩ? ከመይ ነይሩ እዚ ሃዋህው ኩሉ? ኦኬ፣ ኣብቲ ኣነ ናይ ኮቺንግ ኮይነ መጀመርያ ክኣሊ ዝጸናሕኩ ኤክስፐሪንስ እዩ። እንደገና ንእሽተይ ከዓ ናይ ኮርስ ዝወሰድኳ ኣለሃኒ ናሽናል ዲ ማለት እዩ ኣብ ኣሜሪካ። ልክዕ ኣብቲ ናይ ኮቺንግ ኣይተጠቀምኩልን ኣለኹ። ብሕጂ ግን ኣበርክቶይ ከርኢ ከዓ ክጽዕር እየ ማለት እየ። ኣብዚ ክካየድ ዝጸንሐ ጸወታ ከዓ ቁሩብ ኣብቲ ንሕና ትሬን ደይ ምጽናሕን ካብ ዲፈረንት ቦታ ከዓ ስለ ዝመጻናን ቁሩብ ኣብ ናይ ትንፋስን ኣብ ናይ ትሬን ደይ ምጽናሕ ነብስኻ ሃምስትሪንግ፣ ግሮን ምሓዝ ገለመለ ከምኡታት ክረአ ጸኒሑ። ብዓብዩ ግን ርኢኺ ዳርጋ እቲ ናይ ቀደም ሃዋህው ምስ ረኣኻ እቶም ሌጀንድ ጸወታኻ በቃ ደስ ዝብለካ ነገር ብዙሕ ከዓ በቃ ከም ዝብለካ ጸናሕኩ ብዙሕ ተማሂርና መቸም። ጽቡቕ። እዞም ኣብዚ ዝጸንሑ ኸ ከመይ ጸኒሖም? እዋ፣ ዳርጋ ከማይ ኮይኖም ዝረኸብኮም ሰባት ኣለዉ። ልዕለይ ከዓ ኣብ ዕድመ ደለዉ ከዓ ልዕለይ ከዓ ክፃወቱ ክሪኦም ከለኻ ናይ ብሓቂ እምበር ፅቡቕ ናይ ብሓቂ። ሕጂ ሲ ነዞም ሕጂ ወለዶታት ደለዉ እዚ እቲ ፀወታ ካብዚ እንታይ መሃሩ እየ ከማን ዝያዳ ንዖም ከብርህ ዝደሊ ማለት እየ። እተን ብክለባት ደረጃ ሲ ርእየን ኣለኹ በዓል ኣልታሕሪር ኩለን ዘን ኣብ ዘለዋ ክለባት በዓል ኤልፓ፣ ሜሎቲ፣ እተን ዕዳጋ ሓሙስ ማይ ተመን ኣይገለምሽ ካብዚኣቶም ብዙሕ ነገር ክወስድዎ ዝኽእሉ ነገር ኣለዎም። ስለምንታይ ክንገር ቀኒ እንድዩ እዚ ስታድየም መሊኡ ብዙሕ ነገራት ክዕዘብዎ ዝኽእሉ ነገር ነይሩ እሞ ስቲል ግን ኣብዛ ሰዓት እዚኣ ግን ኣብ ፅቡቕ ጅምበር እዩ ዘሎ። ድሓር ከኣ ናብ ዝለዓለ ደረጃ ንኽበፅሕ ከዓ ምንዮት ኣለና። ኣራይ ኣብ ስፖርት ጥራይ ዘይኮነ ወላ ኣብ ስነ ጥበብ እውን ፅቡቕ ሰናይ ተግባር ንኽተባባዕ ብዙሕ ነገር ኢኹም ትሕግዙ። ዓንተወይ ብፅቡቕ ትጥቀስ ነርካ እሞ፣ እንታይ መልእኽቲ ትህበና ወይ ከዓ ኣብ ከምዚ ዘየለዉ ሰባት ከ ንኽሳተፉ እንታይ ሓበሬታ ትህብ? ፅቡቕ። እዚ ሕጂ እንታይ ድዩ? መጀመርያ ሕልና እዩ። ንወዲ ሰብ ሕልና እዩ ደበግሶ ዝኾነ ነገራት። ልዕሊ ሰብ ንሓሊና ማለት ኣይኮና። ግን ንሰብ ክትእክቦ ከለኻ እዚ ተረኺቡ እሞ እዚ ንግበረሉ፣ እዚ ተረኺቡ እሞ እዚ ንሓግዞ ክትብሎ ከለኻ ዓቢ ክስታይ ናይ ብሓቂ ካብኡ ዓቢ እፎይታ የለን። ሕጂ ንሕና ከምኡ እውን ያሲን፣ ሌጀንድ ተፃዋታይ ናይ ኣስመራ ቢራን ሃገራዊት ጋንታን ማለት እዩ። ከምኡ ሰበይቱ እነ ኣብርሃም ላፋ፣ ከምኡ እዩ። ሕጂ ኤፍሬም ተወልደ እውን ወፂኡ ኣሎ። ብዙሓት ሕጂ ክንትንትን ድሕር ኮይና ብዙሓት እዩ። በዚ ተጠሪፍና ንገብሮ ዘለና ካብኡ ዓብየ ነገራት ከዓኒ ካብቲ ጎፋንድሚ ዘይኮነሲ ብውልቅና በቃ እዚስ ክግበረሉ ኣለዎ። ኣጆኹም ኣጆና ከምዚ 50 ለሚን ን50 ጨና ንሓደ ሸኽሚ ዝበሃል ከምኡ ኮይና ነቲ ሰብኣዊ ጠርኒፍና ንጓዓዝ ዘለና እሞ ሆፕፉሊ ከዓ ኩሉ ነዚ ነገር እዚ ብሰናይ ግብሪ ተረዲእዎ ክተሓጋገዘና ከዓ ፃውዒት ነቕርብ በዚ ኣጋጣሚ። የቐኒልና። እሞ መወዳእታ ንተዓዘብትና ትህቦ መልእኽቲ ወይ ኣብ ስፖርት ዘሎ ጥቕሚ ኩሉ ሰብ ንኽፈልጥ ተሕልፎ መልእኽቲ ኣሎ? ኦኬ፣ ኩሉ ግዜ እቲ ተዓዛባይ እንድሕር ደይብሉ ሜዳ ዋጋ ይብሉን። ተዓዛባይ ክመጽእ ኣለዎ። ንስኻትኩም ከኣ እቶም ኣብ ማስ ሜድያ ዘለኹም ከኣ ብዝተኻእለኩም ነገር መጠን ከይትሰልቸወኩም ከኣ ንዝኾነ ነገራት ኣብ ዩቱብ ዲኹም ኣብ ጋዜጣ ድዩ ዝኾነ ነገራት ድግበር ረእይዎ። ዓለም ኣበይ ትኸይድ ኣላ ማለት እዩ። ንዑ ከኣ ናትኩም ከኣ ከይሰልቸወኩም ከኣ ዝያዳ ሞር ክሰርሑ ከኣ ንዓኹም ከኣ በዚ ኣጋጣሚ ይላበወኩም ማለት እዩ። የቐንየልና፣ እንዳመስገና ኢና። ሰሙን እዚ ከኣ ናይ ዓወት ክገብረልና ከኣ ተስፋ ገብር። ክብረት ሃበልያ ንኻ። Thank you so much። ብጣዕሚ እየ ደመስግነኩም። የቐንየልና። እሺ። ሕራይ እምበኣር ክቡራት ተኸታተልቲ መደብና ሲኔማ ሰመረ፣ ከም ትሪእዎ ጽናሕኩም ኢኹም መደብና። ኩልኹም ኣፍቀርቲ ስፖርት ከዓኒ ኣዚኹም ተሓጒስኩምን ብጽቡቕ ምጅማር ክገብረልኩም ከኣ ካብ ልበይ እናተመነኹ እየ። ሎሚ ተጀሚሩ ኣሎ፣ ሰሙን ሙሉእ ብሓደ ምቕናይና እዩ ማለት እዩ። ጽቡቕ ኣለኹም ዶ? ጽቡቕ። እሞ ብዝተፈላለየ ምኽንያት እዚ መደብ እዚ ዘይመጸኹም እሞ ኣይትሰከፉ። ብሲኔማ ሰመረ ጌርና እቲ መልእኽቲ ነሕልፈልኩም ኣለና። ኣብ ዘለዉ ተጻወትቲ፣ ካብ ዲያስፖራ ዝመጹ ገዳይም ተጻወትቲ፣ ኣብ ዓድና ዝጸንሑ ገዳይም ተጻወትቲ፣ ኣሰልጠንቲ፣ ኮች፣ ኩሎም ማለት እዩ። ብምሉኦም ሓደ ብሓደ ረኺበ ከዘራርቦም ፈቲነ። እቲ መልእኽቲ መጺእኩም ተሓጒስኩም ክትኮኑ ኸኣ ካብ ልበይ እናተስፈኹ እየ። ብዝተፈላለየ ምኽንያት ኣብ ዝተፈላለየ ክፍለ ዓለማት ኮይንኩም እዚ መደብ እዚ ዘይረኸብኩሞ፣ እዚ ዕድል እዚ ዘይመጸኹም ክነግሩና ጸኒሖም እዞም ኣሕዋትና ካብ ወጻኢ ሃገር ዝመጹ እሞ፣ እቶም ዘይመጸኹም እዚ መደብ እዚ ርኢኹም ከመይ ከም ዘሎ ክትሕጎሱን ካብ ልበይ እናተመነኹ እየ። ንኹሉ ንኽባጻሕ፣ ንኹሉ ንኽረአ ከኣኒ ከምቲ ልሙድ ሼር ዘይምልሳ ኣኽብሮት ተዓዘብቲ። ኮመንት ከኣ ግድን ኣብዛ ሰሙን እዚኣ ክንገብሮ ዘለናን ከነካይዶ ዘለናን ከኣ ኮመንት ክንጽበየኩም ኢና። ላይክ፣ እታ ቀዳመይቲ ቀንዲ ንስራሕና ሓጋዚ ከኣ ሳብስክራይብ ዘይምርሳዕ ክቡራት ተኸታተልቲ። ከምቲ ልሙድ ካባኹም ዝድለ እንተሎ ከኣ ንሳ ከኣ ፍልጥቲ እያ። ከም ትሪእዎ ዘለኹም ዝተፈላለዩ ተጻወትቲ ገዳይም ኣሰልጠንቲ ኣለዉ እሞ ንኽስቶ ወይ ንኸምዚ ከም ዝበሉልና ትብሉ ተኾይንኩም ከኣ ኣብዛ ውሽጢ ሰሙን ሕቶኹም ተቐቢልና መልሲ ክንቀርብ ምርጫና እዩ እሞ ስለዚ ሲነማ ሰመረ ኮመንት ኣብኣ ሃቡና፣ ተቐቢልና ከኣ ሕቶኹም ክንምልስ ኢና። ብሓንሳእ ብሩኽ ምቕናይ ይግበረልና እንዳበልኩ እየ ደጊመ ደጋጊመ ክብላ ዝደሊ ከኣ ሲነማ ሰመረ ይኹን ምርጫኹም ክቡራት ተዓዘብትና። ቻው።